ሰላም ሰላም ተኸታተልቲ ኤሪትሪያን ሜድያ ኔትወርክ፣ ካብዚ ናይ ሓባር ቤትና ዝኾነት ኤርትራና ዝኸበረ ሰላምታና ብምቕዳም፣ ምስ ሎሚ እውን ከም መቐጸልታ ናይቲ ብዝተፈላለዩ ኩርናዓትን ኣብ ዝተፈላለዩ ኣጋሽን ሒዝናልኩም ንመጽእ ብፍልይ ዝበለ ኩርናዕን ፍልይ ዝበለ ጋሻን ኢና ሒዝናልኩም መጺና ዘለና። ኣብ ዝሓለፈ እዋናት ኣብ መዕርፎ ነፈርቲ ኣስመራ ኣብ ሓደ ቅጽበታዊ ግዜ 33 ነፈርቲ ኲናት ናብ ሓሙኽሽቲ ምስ ዝቐየረ ስርሒት ናብኡ ብቐጥታ ኣትዮም ነቲ ስራሕ ዝዓመሙ ንውክልና ብምውሳድ ሓደ ብጻይ ኣምጺና ነይርና። ንሕጂ ድማ ከም ኣሰር ሰዓብ ናቱ ነታ መዐወቲት ካርታ ልኢኹ ናብ ሳሕል ጀጋኑ ብጾት ዝለኣኸ ብጻይ ተስፎም ሃብተሚካኤል ጋሻይና ሒዝናልኩም ቀሪብና ዘለና። ቅድሚ ሕጂ እውን ብዙሕ ኣይዳህሰስናያን ብጻይ ተስፎም ኣብ ከምዚ ዓይነት ሜድያ ማለት እዩ። ስለዚ ናይ ሎሚ ጋሻና መዐወቲት ካርታ ከም ስርሒት ኮማንዶ ዝተፈጸመላ ዝሰደደ፣ ካብ ሕምብርቲ ጸላኢ ኣብኡ ይሰርሕ ነበረ። ነቶም ጸላኢ እናመሰለ፣ ዕላምኡ ግን ምስ ሻዕብያ ተወዲቡ ዕላምኡ ዘዕውት ነበረ ብጻይ ተስፎም እዩ ጋሻና። ብቐጥታ ናብ ብጻይ ተስፎም ከብለኩም እየ። ብጻይ ተስፎም፣ ብቐዳምነት ንዕድሜና ኣኽቢርካ ነዚ ታሪኻዊ ፍጻሜ ነቲ ኩሎም ተኸታተልትና ኤኤምኤን ክትቦም እቲ ሓበሬታ እቲ ታሪኽ፣ ብፍላይ ድማ ንሓድሽ ወለዶ እዚ ታሪኽ ክፈልጦ ኣለዎ ብምባል ዝሃብ ፍቓደኛ ምዃንካ ነመስግን። ፈለማ ብድሕረ ባይታኻ ክንፍልም፣ መን እዩ ተስፎም ሃብተሚካኤል? ኣራይ፣ ተስፎም ሃብተሚካኤል እየ ዝበሃል። ኣብ ኣርባዕተ ኣስመራ ኣብ 1942 እየ ተወሊደ። ኣብ 1942 ተወሊደ። ዕድመይ ንትምህርቲ ምስ በጽሐ ኸዓ ኣብ ዝተፈላለዩ ትምህርቲ ቤታት ናይ ኣስመራ ተማሂረ ክሳብ 12። ካብኡ ዝነበረ ኩነታት ስራሕ ጀሚረ ማለት እዩ። ጅምር ከለኹ ስራሕ ከዓ ኣብ ሓይሊ ኣየር ኢትዮጵያ ከም ጸሓፊ ኮይነ ክሳብ መወዳእታ 91 ኣብኡ ነይረ። ኣብ መንጎ እዚ ኩሉ ዝሓለፈ ሽግራት ብቐረባ ኮይነ እከታተል ስለ ዝነበርኩ ግን፣ 1974 ተወዲበ ናብ ህዝባዊ ግንባር ማለት እዩ። ተወዲበ ክሳብ ዕለተ ነጻነት እውን ቀጺለ። ኣነ ጥራይ ዘይኮንኩ፣ በዓልቲ ቤተይ እውን ምሳይ ውድብቲ እያ ነይራ። ክልቴና ኣብዚ ናይ ደቡባዊ ዞባ ዝበሃል ነበረ ግዜ፣ ኣብቲ ግዜ እቲ ኣብኡ ኢና ነይርና። ኣነ ግን ንበይኑ መስመር ናተይ፣ እሳ ኸዓ ምስ ናታ ኣባላት ደቂ ኣንስትዮ ደቂ ማሕበራ ነይረን፣ ምስኣተን እያ ትነጥፍ ነይራ። ኣነ ግን ሲንግል ኮይነ በይነይ። ምኽንያቱ ከምኣቶም ብማሕበር ምስ ካልኦት ብጾተይ ከግፍሓ ተደለኹ ነታ ሒዘያ ዝነበርኩ መስመር ኣይድልን ስለ ዝኾነ፣ በይንኻ ስጋዕ መወዳእታ በይንኻ ስለ ዝኾንካ ሰብ ክፈልጠካ እውን ስለ ዘይንደሊ፣ በይንኻ ንማንም ሰብ ከይትነግር፣ ምስ ማንም ሰብ ከይትዛረብ ስለ ዝበሉኒ ወደብቲ ኣካላት፣ ብኸምኡ እየ ቀጺለ ስጋዕ መወዳእታ ነጻነት። ስለዚ ብኸምዚ ውዳበ እየ ማለት ጀሚረ ከም ምጅማር። ኣብዚ ከም ድሕረ ባይታ ናተይ ማለት ኣብ 1942 እወለድ ከኣ ኣብ 1969 ከኣ ተመርዕየ ኣቦ ሸውዓተ ቆልዑት ኮይነ፣ ደቀይ ኩሎም ሰብ ሓዳር ሰራሕተኛታት ኮይኖም ኣለዉ። ስለዚ ብኸምዚ እታ ታሪኽ ህይወተይ ተኣሽሙ ይገብር ማለት እዩ። ጽቡቕ፣ ብጻይ ተስፎም ሃብተሚካኤል። ዝኸበርኩም ሰማዕትና፣ ተስፎም ሃብተሚካኤል ጥራሕ ይብለኩም ኣለኹ። ነታ መጽሓፍ ኮማንዶ እውን ኣንቢብኩም ተኾንኩም፣ እታ ብኮድ ጌታቸው ዝፍለጥ እዩ ብጻይ ተስፎም ሃብተሚካኤል። መዐወቲት ካርታ ናብ ሳሕል ሰዲዱ ነታ ስራሕ እውን ክትዕወት ዘኽኣለ ማለት እዩ። ብጻይ ተስፎም ናባኻ ክምለስ። ኣብ 74 ተወዲበ ስራሕ ጀሚረ ትብለና ጸኒሕካ እሞ፣ ብኸመይ እዮም ክውድቡኻ ክኢሎም? እንታይ መንቋቋሕታ ናይ ታሪኽ ወይ ናይ ተገዳስነት ናይ ታሪኽ ስለ ዝረኣዩልካ እዮም ክውድቡኻ ክኢሎም ኣብቲ እዋን እቲ? ኣነ ቅድሚ ናብ ህዝባዊ ግንባር ምውዳበይ ናይ ተጋድሎ ሓርነት ኤርትራ ኣባል ዝነበረ ኣለም ኪዳነ ወዲ ዓቓ ዝበሃል ኣብዛ ገዛ እንዳመጸ ምሸትን ንግሆን ንዓ ምሳና ተወደብ እንዳለ በቃ ብዙሕ ግዜ ይመላለስ ነይሩ። ኣነ ግን በቲ ዝነበረኒ ማለትሲ መንቋቋሕታ ናይ ህዝባዊ ግንባር ደገፍቲ ኣብዚ ከባቢ ዓዲ ንፋስን በለዛን ኣብዚ ከንሸሎና ስለ ዝነበሩ ምስኦም ኩሉ ናይ ህዝባዊ ግንባር ተኣሽሙ ጅግንነት እሰምዕ ስለ ዝነበርኩ ነቲ እሱ ዝብለኒ ነበረ ክቕበሎ ኣይከኣልኩን። እሱ ግን ብሓይሊ ካብዚኣ መምፅኡ ሒዙኒ ኸይድ፣ ከምዚ ግበር፣ ከምዚ ግበር፣ ከምዚ ግበር እንዳበለ ተኣሽሙ ብለኒ ስለ ዝነበረ ኣነ ኣብ መንጎኡ ነጊረዮ። ኣነ ኣባል ህዝባዊ ግንባር ኮይነ ተመዝጊበ ስለ ዘለኹ እዚ ትብለኒ ዘለኻስ ኣይጥዕመኒን ኢለዮ። ሕጂ እንታይ ኢሉኒ ንሱ፣ ኣነ እኮ ከይተወደብካ ሓዲግ ከይትተርፍ ከም ኤርትራዊ እምበር እንድሕሪ ምስ ህዝባዊ ግንባር ተወዲብካ ኣለኻ ድሓን ጽቡቕ ኢሉ ርሒቑ ካባይ። ኣብ መንጎኡ ንዑ እውን ኣይቀነየን። ኣብዚ ከባቢ ሲነማ ኣምፔሮ ረኺቦም ብዙሕ ፍለጥ ስለ ዝነበረ ዝገብሮ ዝነበረ ስራሓት ኣብ ቤት ጊዮርጊስ ወሲዶም እዮም ቀቲሎሞ። ኣለም ኪዳነ ወዲ ዓቓ እዩ ዝበሃል። ኣብዚ ድሕሪ ኢምፔሪያል ሆቴል ኣብኡ ይገዝኡ ነይሩ። ኣዲኡ እኳ ነይራ ኣብቲ ግዜ ዝዓረፈሉ ዝቐተልዎ ግዜ ኣብኡ ከይደ በፂሐ ነይረ ዝከረኒ። ስለዚ ብርቱዕ ነይሩ። እሱ እውን እኮ ኣብዚ ከተማ ኮይኑ ብዙሕ ይሰርሕ ነይሩ። ግን ኣነ ግን እታ መስመር ሒዝያ ስለ ዝነበርኩ ናይ ህዝባዊ ሓይልታት ኣነ ኣብዛ ከምዚኣ መስመር ኣትየ ኣለኹ ኢለዮ። ጽቡቕ ሽዑ ገዲፉኒ። ኣነ ከዓኒ ፍሉዌንትሊ ቀጺለ ምስ ህዝባዊ ግንባር ዋላ ሓንቲ ብደይ ገለ ጸገም። ስለዚ ህዝባዊ ግንባር ቀንዲ ወዳቤ ከዓኒ ሓቦ እዩ ነይሩ። ባምበራስ በርሀ ኣቦኡ ንዓንደ ብርሃን ወዲ በርሀ እዩ። ንሱ እዩ ወዲቡኒ። ክውድበኒ ከሎ ከዓ ባዕሉ ምስ ወደበኒ ከም መስመር ናተይ ኮይኑ ከዓኒ ጸብጻብ ይወስደለይ፣ ጸብጻብ ሒዙለይ ይመጽእ። ኩሉ እቲ ዘድሊ ዝነበረ ኣብቲ ግዜ እቲ መገዲ ዕጹው እዩ ነይሩ ብብሎኮ ጎዳይፍ። በዚ ብዓርበ ረቡዕ ገይሩ ተጠዋውዩ ብናይ ሓባር ገለ ገይሩ ንዓዲ ቀሺ ይኣቱ ነይሩ። ብዓዲ ቀሺ ደይኮነ ከዓ ብኡ ገይሩ ኣብቲ እቶም ህዝባዊ ሓይልታት ግንባር ዝነበርዎ ወደብቲ ኣካላት በዓል ፍስሃየ ኣፍሮ፣ በዓል ፍጹም፣ በዓል ሶኮሎፍ ናብኣቶም ይኸይድ። ድሃብኮ ወረቐት ኣብፂሑ ካብኣቶም ከዓ መልሲ ሒዙለይ ይመፅእ። ሓበሬታ ከዓ ዘድሊ እዝን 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 ብዛዕባ እዝን እዝን ጌርካ ለኣኸልና ብሉኒ። ኣነ ከዓ ሪሰርች ገይረ ኣብቲ ድውዕሎ ነበርኩ መዓት ናይ ኮሚታት ሓበሬታ ዝርከበሉ ቦታ ስለ ዝነበረ ጸላኢ ብዝንቀሳቐሰሉ ዓብዪ መዓስከር እዩ ነይሩ ሓይሊ ኣየር ኢትዮጵያ። ምክንያቱ እዞም ኩለን ነፈርቲ በረኻ ከይደን ሰብ ዝጥቃዓ ዝነበራ ካብኣ እየን ዝብገሳ። ካብኣ ተበጊሰን ከይደን ኣጥቂዐን ከዓ ናብኣ እየን ዝምለሳ። ስለዚ ብኸምዚ ኣነ ከዓ እቲ ዝግበር ዝነበረ ምንቅስቃሳት መዓልታዊ መዓልታዊ ሓንሳ ሓንሳ ከዓ ኣድላይ እንተኮይኑ ክልተ ግዜ ንመዓልቲ እቶም ዝለኣኹ ዋላ እሱ ሕጂ እዚ ሓወቦይ ዝብለካ ዘለኹ ባዕሉ ከመይ እዩ እቲ ነይሩ እቲ እጋሩ ክርዳእካ ኣይክእልን እዩ። ሎሚ ከይዱሲ ዓዲ በፂሑስ ተመሊሱ ኣብዚ መፂኡ ምሳይ ይሓድር። እወ፣ ሕጂ ኣቦኡ እዚ ባምበራስ በርሀ ዝብለካ ዘለኹም። ኣቦኡ ንዓንደ ብርሃን። እወ፣ ኣቦኡ ንዓንደ ብርሃን በርሀ። ስለዚ ኣብዚ ከዓ ንፀገም ኣይነበረናን። ሓወይ ስለ ዝኾነ እዚ ኩሉ ከባቢ ከዓ ስለ ዝፈልጦ እዚ ከባቢ ኣብዚ ከዓ ኩሉ ናይ ኢትዮጵያውያን ሰፈር እዩ ነይሩ። ሕጂ ነቶም ኩሎም ናህና ስድራ ቤት እዞም ኢትዮጵያውያን ኣብ ዝነበሩ ይፈልጥዎም እዮም። ሕጂ ተኣተዉ ተወፁ ኣብዚ ገዛ ከም ኣሕዋትና እዮም ዝፈልጥዎም እምበር ከም ጋሻ ኣትሎ እንዳኸሶ ከምዚ ዝገብር ሰብ መፂኡ ኣሎ ኢሎም ኣይጥርጥሩን እዮም ነይሮም። ስለዚ ብጣዕሚ ሓገዝ ነይሩኒ ብኸምኡ ከዓ። እሱ ሓወይ ስለ ዝኾነ ንዓይ ሓወቦይ እንድዩ። ስለዚ ብዙሕ ታሽሙ ቢሉ። ሕጂ ኣብ መንጎ ኣብ ምዝላቕ ሻዕብያ ምስ ኣልገሰት ካብቲ ዓዲ ጦር ሰራዊት ምስ መፅዎም ነቲ ዓዲ ከቃፅልዋ ኢሎም መፅኦም። ምክንያቱ ንዓዲ ቀሺ፣ ዓዲ ቀሺ ልክዕ ከም ሳሕል እያ ትቁፀር ነይራ ኣብቲ ግዜ እቲ። ከይድምስስዋ ከይቀትልዎም ኣቕሽሽቲ ዘለዉ ዋላ ካህናት ዘለዉ ታቦቶም ሒዞም ከይዶም ተቐቢሎሞም በዚ ላዕሊ ናይ እዚ ሕጂ ራዳር ዘለዎ ናይ ዓዲ ሃከፋ ገለ ዝበሃል ኣለካ ምሽ? ኣብኡ ከይዶም ንሕና ሰላም ኢና፣ ሰላማዊ ኢና፣ ዋላ ሓንቲ ሽግር የብልናን፣ ሕጂ ከዓ ንሕና መፂና ኣለና ብሰላም ኢሎም ንቕበሉ ቅረብ ኢሎሞም ናብኦም ክቐርቡ ከለዉ ኣብቲ መገዲ ተቐቢሩ ዝፀንሐ ፈንጂ ሞይቱ። ሽዑ እቲ ሓወቦይ ዝብለካ ዘለኹ ባምበራስ በርሀ ሽዑ ንሱ ምስ ሞተ ኣብዚ ንሕና ተነጊርና ካብ ምንጋር ወዱ ንሓዉ ንዓንደ ብርሃን ማለት እዩ። ጸጋይ በርሀ። ጸጋይ በርሀ ሓዉ ከም መስመር ነይሮም ለይና ሽዑ ኣቦኡ ከይዱ እዩ። ስለዚ እሱ መስመር ኮይኑ ንዓይ ኩሉ ከምቲ ኣቦኡ ዝገብሮ ዝነበረ ይመላለስ፣ የምፅኣለይ፣ ይወስደለይ ነይሩ። ሕጂ ንሱ እውን ይፍለጥ፣ ግዜኡ ኣኺሉ ተፈሊጡ። ምስ ተፈለጠ ንሱ እውን ይኸይድ፣ ንሜዳ ይኸይድ። ንሜዳ ምስ ከደ ሕጂ እንታይ ደኣ ገበር ተባሂሉ? ሓደ ረድኡ ወልደ ሚካኤል ዝበሃል ኣብዚ ዕዳጋ ኣሕምልቲ ናይ ሹቕ ዘሎ ኣብኡ ዝሰርሕ እሱ ቤተሰበይ ወዲ ላምዛ እዩ። ንዕኡ ከዓ መስመር ከፍቱለይ በዓል ሶኮሎፍ። ሕጂ ምስኡ ትራኸብ ኢኻ፣ ንሱ እዩ መስመርካ ብሉኒ። ሕራይ ብሎ። ንሱ ከዓኒ ንጡፍ እዩ ነይሩ፣ ናይ መጨረሻ ንጡፍ። 20 ግዜ መላለስ፣ 20 ግዜ መጸኒ፣ 20 ግዜ ኸዶ። ሕጂ ሓንቲ ሓብተይ ኣላ፣ ሕጂ ኣሜሪካ ኣላ፣ ንእሽተይ ሓብተይ። ኣነ ስራሕ ጽሒፈ ገዲፈላ ኸይድ፣ ንሳ ድማ ኸይዳ ንኡ ንረድእ ትህቦ፣ ረድእ ከኣ ተቐቢሉ ነቶም ብሜዳ ዝለኣኹ ሰባት ተቐቢሉ ንዓቶም ህቦ፣ ከምኡ ተቐቢሉ ንሱ ከኣ መሊሱ ንሜዳ ሰድድ፣ ተቐቢሉ ከኣ ንዓይ ይህበኒ። ክብል ክብል ንሱ እውን ግዲኡ ተፈሊጡ፣ ተታሒዙ፣ ተኣሲሩ። ምስ ተኣስረ ኣነ ኸኣ ዋእ ሰንቢደ፣ ክሃድም እየ በቃ ክወጽእ እየ ኢለ ተኣሽሙ ሰበልኩ። ሕጂ እንታይ ይብሉኒ፣ ንዓኻ ድምልከት ኣይኮነን፣ ኣይምልከተካን ስለ ዝኾነ፣ ኣይፈልጡኻን ከኣ ስለ ዝኾኑ ደሓን ኣይትፍራሕ ይብሉኒ። ዋእ ሕራይ እምበኣር ኢለ፣ ሕጂ ደኣ መን ክመጽእ ኢልና እንዳሽሙ እንዳበልና ከለና ንክብሮም ወዲ ቡላ እንደገና የምጽኡለይ። መርበብ ምሳኻ? እዋ፣ ማለትሲ ከም ናተይ መስመር ገይሮም ንክብሮም ወዲ ቡላ ከኣ መሊሶም ናባይ ተኣሽሙ ይገብርዎ፣ ይውዝዕዎ። ሕጂ ምስ ክብሮም ብእኡ በዚ ከይተታሕዘ ከሎ ዝረድእ ዝብለካ ዘሎ ኩነታት ፈርሕ ስለ ዝነበረ ኣላልዩኒ። ኣብዚ እንዳ ማርያም ባርሰቲ ዝበሃል ኣሎ። ኣብ ባርሰቲ ምስ ክብሮም ተራኺብና ተላሊና። እምበኣረይ ካብ ሕጂ ንነው ኣነ ንስኻ ብሓንሳእ ክንሰርሕ ስለ ዝኾንና መዓልታዊ ክረኽበካ እየ፣ ዋላ ብቴሌፎን ዋላ ብኣካል። ኣብኣ እንዳኸድኩ ብታ ባርሰቲ ትበሃል ኣላ በዚ ከባቢ እንዳ ማርያም፣ ኣብኣ ኢና ንራኸብ። ኣብኣ ኸዶ፣ ኣብኣ ጸንሓኒ፣ መሰጅ ሂበኒ ካብ ሜዳ ድመጸ፣ ኣነ ኸኣ ሒዘዮ ዝጸናሕኩ ካብዚ ኣዳለዮ ዝነበርኩ ይህቦ። ከምኡ እንዳገበረ ርኢኻ ንቕጽል ነርና። ሕጂ ኣብ መንጎ ንሱ ንፍታሕ ኣብዛ ጋራጅ ፕሪንሲፐ ይቕተል ከኣ ንሱ። መዓስ ይቕተል ኣሎ? ሰብዓታት እዩ። ክብሮም ወዲ ቡላ እዩ። ክብሮም ወዲ ቡላ። ሕጂ ንሱ ቅተል፣ ኣነ ከዓኒ ኮፍ ኢለ ኣለኹ ኣብዛ ገዛ፣ ካብ ስራሕ መጺአ ሬድዮ እሰምዕ። ዕሉል ወንበዴ ናይ ሻዕብያ ኣብ ኣስመራ ቀቲልና ኢሎም ብሬድዮ ኣስመራ ገይሮም ሽዑ ዛረቡ። ሕጂ ኣነ ቅድሚያ ነበረት መዓልቲ ወረቐት ሂበዮ ነይረ፣ ጸብጻብ። ብጣዕሚ ሰንቢደ። ሕጂ እንድሕር ቀቲሎሞ ሲ ኣብቲ ጋራጅ ናይ እንዳ ወልደማርያም፣ ጥቓ እንዳ ማርያም ዘሎ ኣብኦም ቀቲሎሞ። ሕጂ ኸዓ እምበኣር ደብዳበ ክርከብ ኣብ ጁባይ ኣነ ከኸይድ ኢለ ተኣሽሙ ሰበልኩ። ኣውቶማቲካሊ ደብዳበ ይመጻኒ ካብ ሜዳ በዓል ሶኮሮፍ ሰዱለይ። ዋላ ሓንቲ ንዓኻ ዝምልከት ነገር ስለ ዘይኮነ ኣጆኻ ከይትርበሽ ጠጠው በል ከይትመጽእ ኣብዛ ገጽካ ብሉኒ ኣለዉ። ሕራይ ኢለ ኣሚነዮም ንዖም ኣነ ኸዓ ስርሐይ ቀጺለ። ደሓር ከምኡ እንዳበልና እንዳበልና ክንከይድ ምጸናሕና እንደገና ሓዉ ንዓንደብርሃን ኣማኑኤል በርሀ ዝበሃል ኣሎ ንእሽተይ መሊሶም እቲ ምስ ተቐትለ ንዑ ኸዓ የምጽኡለይ። እስኻ ቀጽል ናይ ኣቦኻ ነበረ ምስ ሓውኻ ኪድ ቀጽል ኢሎሞ። ንሱ ድማ መስመረይ ኮይኑ ንጡፍ እዩ ኸዓ ነይሩ። ንሱ ብጣዕሚ ኣክቲቭ እዩ። ይመጽእ ይኸይድ፣ ይመጽእ ይኸይድ ምስ ነበረ እሱ እውን ይፍለጥ። ምስ ተፈለጡ ሰብኣይ ሓብቱ ኣሮን ወልደንኬል ዝበሃል ነታ ወረቐተይ ደጥፍኣ ሓዉ ንዑ ኸዓ ይገብሩለይ መሊሶም። ንሱ እውን ክብል ክብል ተፈሊጡ ሃዲሙ ዓላ ምስ ከደ ኣብኡ ቀቲሎሞ ከማን ተሰዊኡ። እቲ ናተይ መስመር ነበረ ምስ ፈለጦ ሲ ዓላ ከይዱ ኣብ ዓላ ቅመጥ ምስ ነበረ ኣብ ቅመጥ ዘይኮነስ ዝሰርሕ ነይሩ ኮይኑ ከም ሓፋሽ ውድቡ ከም ውፉያት እዮም ንሳቶም ነይሮም ንሳቶምን ከምኡ ኮይኑ ንሱ እውን ኣብኡ ኮይኑ ይቕጽል ነይሩ። ሕጂ ክቕጽል ክቕጽል ሕጂ ናባይ ዝመጽእ ሰብ እንታይ ይገበር? ሓዉ ንዕኡ ኸዓ መሊሱ እዚ ወረቐተይ ደጥፋለይ፣ ንሱ ኸዓ ይመጽእ። ንዕኡ ኸዓ የምጽኡለይ፣ እሱ እውን ነዚ ኣሮን ወልደሚካኤል ዝበሃል፣ እወ፣ ተወልደብርሃን ወልደሚካኤል እዩ ዝበሃል፣ እሱ እውን ወዳ ደቂ ዓዲ ቀሺ እዮም ኩላቶም። ሕጂ ንሱ ኸዓ ክብል ክብል ምስ ጸንሐ፣ ድሕሪ እታ ናተይ ወረቐት ምጥፋእ፣ እሱ እውን ተኣሽሙ ይኸውን፣ ይፍለጥ። እሱ እውን ይኸይድ። ሕጂ ጓል ሓትነይ ነይራ ኣብ ጸሎት መስቀላ ወልደሚካኤል ትበሃል፣ ንዓ ኸዓ የምጽዋ። እሳተን እውን ይፍለጣ፣ ውፉያት እየን ነይረን። እሳ እውን ትወጽእ። ሕጂ ሲ ክንደይ ገለ 20 30 ኮኑ ሰብ እዮም ነይሮም ናተይ መስመር በብመዓልቱ እንዳተቐያየሩ። ምኽንያቱ ክፍለጡ ከለዉ መታን ተኣሽሙ ከይኮኑ እንዳሉ ይቕይርዎም፣ ይቕይሩለይ ነይሮም። ደሓር ንሳ ኸዓ ንሜዳ ምስ ከደት፣ ሕጂ እንታይ ይመጽእ? ካልእ ጓል ሓንቲ ገነት ጓል ቀሺ ትበሃል ጓል ጸሎት ከኣ የምጽኡለይ። ሕጂ ንሳቶም እቲ መስመር ቤተሰብ ናተይ ኣበይ ከም ዘለዉ ይፈልጥዎ ስለ ዝነበሩ፣ ብበዓል ዓንደ ብርሃን ገይሮም ብገለ ደቂ ሓትኖ ኣለዉ ኣብዚ ኢሎም ብጓል ሓትነይ ገይሮም መጺኦምኒ። ንሳ እውን ከምኡ ምስ ተፈልጠት ከይዳ። ሕጂ ደሓር ድሕሪኣ ገነት ጓል ቀሺ ትበሃል ከኣ መጺኣ። እሳ እውን ክትብል ክትብል ወዲ ባህታ ምስ ከድዐ ንዓኣ ከኣ ክትሕዛ ምስ ደለየ እሳ እውን ሃዲማ ትወጽእ። ናበይ ወጺኣ? ንሜዳ? ከይዳ፣ ንሜዳ ከይዳ፣ ንሜዳ ከይዳ። ሕጂ ከምቲ ሽዑ ዝነበሩና ነበሩ እንታይ እዩ፣ ህዝቢ ንዓዲ ሓበሻ ረድኤት ድዩ ገለ ክወስድ ይኸይድ ስለ ነበረ፣ ወዲ ባህታ ከኣ ንጸሎት ተኣሽሙ ክገብር ከጥቅዕ ሓሲቡ ሰብ ተኣሽሙ ክገብር ስለ ዝነበረ፣ እዛ ጓል ትሃድም ነይራ፣ ትወጽእ እያ ነይራ ኣብ ዓዲ። ሕጂ ኣብ መገዲ ንዓዲ ሓበሻ እንዳኸደት ጦር ሰራዊት ረኽቡዋ። ገነት ትበሃል ጓል ቀሺስ ትፈልጥያ ዶ ብልዋ። እወ ፈልጣ። ኣበይ ኣላ? ኣብ ዓዲ ኣላ። ኣበይ ዓዲ? ኣብቲ ጸሎት ኣላ። ኣብቲ መንጎ ጸሎትን መንጎ ዓዲ ሓበሻን ዘሎ ህጉም ኣብቲ በረኻ ኣብኡ እዮም ረኺቦማ። ከምኣ ኢላቶም ንሳ ኣብኣ ገይራ ሃዲማ ዓዲ ሓበሻ ገይራ ናብ በዓል ሰጎሎፍ ትኸይድ። ተሓዊሳ ምስኦም። ተሓዊሳ ሃዲማ እንዳ ባዕላ እኮ ኣላ ኣላ ኢላቶም። ምኽንያቱ ረኺቦማ ነይሮም እኮ ግን ክሕዝዋ ኣይከኣሉን። ተደናጊሮም። እወ፣ እሳ እምበር ባዕላ ኣላ ኣብ ዓዲ ኢላቶም። ትፈልጥያ ዲኺ ኢሎማ፣ እወ ፈልጣ። ኣበይ ኣላ ሕጂ? ኣብ ዓዲ ኣላ ኢላቶም። ዓዲ ኣላ ከይዳ ኣምሊጣ ከይዳ። ሽዑ በዓል ሰኮሎፍ መስመርካ ከኣ ሕጂ ጠጠው ኣቢልናልካ ኣለና። ካልእ መስመር ስጋዕ ንቕይረልካ ክትጽበየና ኢኻ ኢሎምኒ። ዋእ። ሽዑ ሓብቱ ሓንቲ ከኣ ኣላ ንዓንደ ብርሃን። ሰይቲ ኣሮን ወልደሚካኤል እዚ ኣብ ዓላ ተሰዊኡ ዝበልኩኻ፣ ንዓ ከኣ የምጽኡለይ። ንሳ እውን ንተወሰነ ግዜ ሰሪሓ ኣይጠዓማን ትኸይድ። ንሳ እውን ትኸይዳ ንዓላ ከይዳ። ሕጂ መወዳእታ 90ታት ኮይኑ ቀሪቡ ማለት እቲ ኩነታት ምስ ቀረበ ሓንቲ ጓል ምናሴ ትበሃል ከኣ ካልእ ጓል ኣምጺኦምሉ ሕጂ። ሓንቲ ጓል ምናሴ ትበሃል ጓል እምበይቶ ከኣ መሊሶም መስመረይ ገብሩለይ። ንሳ ከኣ ስጋዕ መወዳእታ 91 ምሳይ ነይራ ንሳ ሕጂ። ሕጂ የላን። ዓዲ እንግሊዝ ድያ ገለ ኣላ። እምበር ክሳብ 91። ክሳብ 91 ከኣ ንሳ እዚ ሕጂ ዝረኣኻ እዚ ካርታ ንሳ ኣምጺኣትለይ ካብ ሜዳ ሒዛቶ። ነዚ ካርታ ዘርኣኻኒ። እዚ ዘርኣኻ ካርታ እዚ፣ እወ፣ እዚ ካርታ እዚ ንዓኣ እዮም ሂቦማ፣ ንሳ ሒዛትለይ መጺኣ። ኣብዚኣ ክትመጽእ ከላ ትሪኣ ንስኻ ካብ ኤውሮጳ። ዝኸበርኩም ተኸታተልቲ ኤምኤን፣ ብጻይ ተስፎም ሃብተሚካኤል ኮድ ጌታቸው፣ ነታ ካርታ ዝብል ዘሎ ሒዛታ ካብ ሜዳ መጽያ ዝብላ ዘሎ ነዛ ካርታ እዚኣ እዩ። እስካብ ሕጂ ብኽብሪ እዩ ሰኒድዋ ዝርከብ ብጻይ ተስፎም። ዝገርም ፍጻሜ ታሪኽ ድማ እዩ። ከም ዝስዕብ ድማ ትመስል። እዚኣ እታ ካርታ ዝኸበርኩም ተኸታተልቲ ኤርትሪያን ሜድያ ኔትወርክ። ታሪኽ፣ ኣዝዩ ረዚን ታሪኽ እዩ። ንሳ ሒዛትለይ መጽያ እዚኣ ማለት እዩ። ሕጂ ክሳዕ መወዳእታ 91 ነይራ ኣብዚ ኣስመራ። ሕጂ ትሪኣ ከለኻ ንሳ ኣብዚ ማለት ክትመጽእ ከላ ካብ ኤውሮጳ ዝመጸት እያ ትመስል። በነጂር ወርቂ ገይራ ክዳና ስፔሻል ክዳን እያ ትኽደን፣ ዋላ ሓደ ሰብ ትጥርጥራ የለን። መጺኣ ኣብዚ ኳሕኲሓ ትኣቱ፣ ሒዛለይ ትመጽእ፣ ዝጸንሐ ኣብ ገዛ ሒዛ ትኸይድ፣ ከምኡ እንዳልና ኢና ጸኒሕና ስጋዕ መወዳእታ። ሕጂ ክትወጽእ ከላ ከኣኒ ከምተን ሃገረሰብ ኖርማል ኮይና። ብኖርማል ክዳውንቲ ናይ ሃገረሰብ ገይራ፣ ርእሳ ዝተቆነነቶ ፈቲሓ፣ ካልእ ዓይነት ታሽሙ ገይራ ትኣቱ ትወጽእ። ከምዚ እንዳበለት ርኢኻ ስጋዕ 91 ኣብ ኣስመራ ነይራ። ብድሕሪኡ ተወሰነ ግዜ እውን ጸኒሓ ነይራ። ክትብል ክትብል ደሓር ስራሕ ንስዑድያ ድያ ገለ ረኺባ ከይዳ። ብኡ ገይራ ሕጂ ኣብ ዓዲ እንግሊዝ ኣላ። ትነብር ኣላ። ትነብር ኣላ። ኣብረሀት ምናሴ እያ ትበሃል። ብቐዳማይ ከማና ሓደ ሓተካ ነይሩ። እቲ ሜዳ ጓል ምናሴስ ኣበይ ኮን ትህሉ? ሕጂ ደሓር ምስ ሓለፈ ንወዲ ማርጋኖ ከተዘራርቦ ከላ ከምኡ ብል ነይሩ። ሕጂ ኣነ ሰልኪ ደዊለ ተታሒዙ ስለ ዝነበረ መስመር ክረኽበካ ኣይከኣልኩን እምበሪ ደዊለ ኣብረሀት ምናሴ ኣብ ዓዲ እንግሊዝ እያ ዘላ ኢለ ክነግሮም ሓሲበ ነይረ፣ ግን ኣይኮነለይን እቲ መስመር። ሕጂ ዓዲ እንግሊዝ እያ ዘላ ንሳ። ጽቡቕ። ዓዲ እንግሊዝ ኣላ። ዝኸበርኩም ተኸታተልቲ ኤኤምኤን፣ ማዕረ ክንደይ ሓይሊ ህዝባዊ ግንባር ዝገርም ፍጻሜ ታሪኽ ምዃኑ፣ ከምዚ ብጻይ ተስፎም ክገልጸልና ዝጸንሐ ኮት ጌታቸው፣ ኣዝዩ ረቂቕ መርበባት፣ ካብ ሕድሕድ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ብመርበባት ዝኸይድ ስራሕ ከም ዝነበረ እቲ ምስጢራዊ ስርሓት ክገልጸልና ጸኒሑ ብጻይ ተስፎም። እቲ ዝርዝር ኣዝዩ ነዊሕ፣ ግን ሕጂ እንታይ ኢና ክንገብር? ኣብታ ቅያ 18 ደቃይቕ ጥራሕ ከነተኩር ኢና፣ መታን ከይሰፍሓና። ኣብኣ ኣብታ ምስጢራዊት ስራሕ፣ ብጻይ ተስፎም፣ ኮት ጌታቸው ከመይ ገይሩ እዩ ነቲ ርክባት ዘካይዶ ነይሩ፣ ነታ ወረቐት ከመይ ገይሩ ስኢሉ፣ ናብ ሜዳ ክልእኻ ክኢሉ፣ ኣብኡታት ከነዕልል ኢና። ሕጂ ብጻይ ተስፎም እስከ ናብታ ቅያ 18 ደቃይቕ ተመሊስና ኢና ከነዕልል ሕጂ። ብጻይ ተስፎም ኣብኣ፣ ብዛ ዝበልናያ፣ ኣብታ ቅያ 18 ደቃይቕ ክትሕሰብ ኮላ ነታ 33 ነፈርቲ ኲናት ኣብ ሓሙኽሽቲ ዝቐየረ ስርሒት፣ ብኸመይ እዮም ሽዑ ረኺቦምካ ነቲ ካርታ ክትስእሎ ከም ዘለካ፣ መን እዩ ረኺቡካ? እቲ ኣብኡ ኣቲኻ ሕጂ ዕለና፣ ኣብታ ፍጻሜ። ሕጂ እንታይ እዩ እቲ ሓበሬታ መዓልታዊ ደየቋርጽ እዩ ነይሩ። እቲ ንሜዳ ዝለኣኽ ዝነበረ ብዛዕባ መዓስከር ሓይሊ ኣየር ብዙሕ፣ ብዙሕ፣ ብዙሕ ክፉእ ነገራት ኢና ክንዕዘብ ንውዕል ነይርና። ሕጂ እንታይ ይብሉኒ፣ ናይ ሓይሊ ኣየር ካርታ ስኢልካ ስደደልና። ነፈርቲ ኣበይ ጠጠው ይብላ፣ ዴፖ ናይ ነዳዲ ኣበይ ይቕመጥ፣ ዴፖ ናይ መሳርያ ኣበይ ይቕመጥ፣ ካርታ ጌርካ ባዕልኻ በቲ ትርድኣካ መንገዲ ስኢልካ ስደደልና እዮም ኢሎምኒ። ቅድሚ እዛ ካርታ እዚኣ ምምጽኣ እዩ ማለት እዩ። እዛ ካርታ እዚኣ ሽዑ ኣይመጸትን። እዚኣ እኮ 91 ኣብቲ ኣጋ መወዳእታ እዚ ናይ ከቢድ ብረት ትትኮሰሉ ነበረ ግዜ እያ መጺኣ እዛ ካርታ እዚኣ። እወ፣ እዚኣ ንደብዳብ ናይ ከቢድ ብረት ክገብሩ ኢሎም ዝሰደድዋ እያ እዚኣ። ድሒራ ዝመጸት እያ። እዚኣ ድሒራ፣ እቲኣ ቀዲማ እያ ኢላ። ኣነ ዝጸሓፍኳ ቅድም እያ እታ ስእሊ። እታ ናይ ኮማንዶ እያ ቅድም እያ። እወ፣ ሕጂ ንሳ ኣነ ደኣ እሞ ከመይ ገይረ ክሰድድ እየ ኢለ ሓሲበ ድራፍት ገይረ ብሓደ ጻዕዳ ወረቐት። ብሎኮ ጎዳይፍ በየን ኣሎ፣ ብሎኮ ደቀምሓረ በየን ኣሎ፣ ናይ መንደፈራ በየን ኣሎ ኢለ፣ እተን ጽርግያታት ክልቲኤን ኣብ ብሎኮ ጎዳይፍ ኣምጺኤን። ካብኡ ጽርግያ ባራቶሎ ገይሩ ነስመራ ዝኣቱ ስኢለ። ባርጅማ በጺሐ። ካብ ባርጅማ በጺሐ ከኣ መሊሰ ንቪድዮ እዚ መእተዊ ኤርፎርስ ዘሎ ብእንዳ ዘኽታማት ከኣኒ እቲ ጽርግያ ከኣ ስኢለ ናብቲ ወረቐት። ሽዑ፣ ነዚአን ጫፍ እዚአን ሒዘ ንጎዳይፍ ሽዑ ኣብ ማእከል ኣእትየ ጎዳይፍ ኢለ ከምዚ ገይረ ኤንሰርክል ገይረ ነቲ ወረቐት። ካልእ በዚ እንታይ ኢኻ ትብሎ፣ ናቕፋ ሃውስ ዝዓባይ እንታይ እያ ትበሃል? ፊያታ ሌሮ። ፊያታ ሌሮ ጌርካ ጎደና ሓድነት ድዩ ገለ ዝበሃል ነይሩ ናይ ኤርፖርት መገዲ ብዓብዩ ስጋዕ ሰምበል ኤርፖርት፣ እዚ ዮሃንስ ኣራተኛ እዮም ድብልዎ ነይሮም፣ እቲ ናይ ኣስመራ ኤርፖርት ጽርግያ ብኡ ትኽ ኢሉ ከም ዝኸይድ ገይረ፣ ብየማኑ ጸጋሙ ዘሎ እንዳ ቺፖሊኒ፣ እንዳ ገለ፣ እንዳ ገለ ዝበሃል፣ እንዳ ኦሞ ኮፍ ኮፍ ኣቢለ። ሕጂ ኣብ ናይ ብሓቂ ወረቐት ክገብራ ከለኹ በብሓደ እንዳረኣኹ፣ ዋላ ኣብቲ ስርሐይ ኮይነ ብማዕዶ እኮ ድሪኦ ዘለኹ። ሰሪሐ ተርሚናል ናይ ኣስመራ ኤርፖርት ስኢለ፣ ማለት ብጽሑፍ ኣብኡ ከሎ፣ ኣብኡ ከሎ ከምዚ ብጣሽሙ ገይረ ሰሪሐዮ። ዓዲ ጓዕዳድ ከኣ ብማዕዶ። እተን ራንወይ ሽዑ ኣብቲ ውሽጢ ዘለዋ ከኣኒ፣ እቲ ዓቢ ራንወይን ንእሽተይ ራንወይን ከኣ ስኢለዮ። ክልተ ራንወይ እዩ ዘሎ። ሓደ ጥልያን ዝሰርሖ ናይ ቀደም፣ ሓደ ከኣ ኢትዮጵያ ዝሰርሓቶ፣ እዚ ሕጂ ዝወርዳሉ ድድይባሉ ዘሎ ዓቢ ጽርግያ። ንዕን ከኣ ስኢለ፣ ካብኡ ኣብ ውሽጢ ኤርፎርስ ከኣኒ ፍላይት ላይን ዝበሃል ኣሎ። ፍላይት ላይን ነፈርቲ ኣበይ ይቕመጣ? ነታ ኤሮድሮም ዝብሎ ኣሎ ጠጠው መበሊአን፣ ኣብኡ ከኣ ንዕን ከኣኒ ምልክት ምልክት ገይረ እሰን ኣብዚ ኣሎ። ሃንጋር ኣሎ ናታተን ኣብኡ፣ ስቶር ኣለዉ፣ ዶርሚቶሪ ኣሎ ናብኡ፣ ሲቪልያን ዝቕመጡሉ ብሸነኽ ጎዳይፍ ኣሎ። ከምታ ዘላታ ነታ መዓስከር ስኢለያ። ስኢለ እንታይ ኩን መቸም ዝኽእሎ ፈቲነ ጥራይ እየ። ብምንታይ ኢኻ ትስእሎ ዘለኻ ብጻይ ተስፎም? ብኢደይ። ብርሳስ ገይረ ስኢለ፣ ደሓር ብስክሪፕት ኣድሚቐ ሰዲደሎ። እቲ ሃገራዊ ወኒ ሒዝካ ጥራሕ ድዩ ዋላ ናይ ቅድሚኡ ናይ ስእሊ ክእለት? ኣይብለይን፣ ክእለት እኮ ኣይብለይን። ሕጂ ኣነ ዘለኒ ክእለት፣ ክእለት የብለይን። ግን ብዝኽእሎ መንገዲ ፈቲነ ኣለኹ። ምናልባት ጽቡቕ ድዩ ሕማቕ ባዕልኹም ርኢኹም ተኣሽሙ ግበሮ ኢለ እሰደሎም። ሰዲዶም፣ ሰዲደያ ከይዳ፣ ምናልባት ዘይተረዳእኩም ነገር እንተሎ ኸዓ ደጊምኩም ትሓትኑ ትኽእሉ ኢኹም ኢለዮም። ከይዳ። ሕጂ ወረቐት ከይዳ በጺሓ ትኸውን ኢለ መልሲ ይረኸብኩን። እጽበ ነይረ፣ ጽበ፣ ጽበ፣ ዋላ ሓንቲ መልሲ የለን። ድሓር እቲ ቆልዓ እቲ ደጥፍኣ ተወልደ ብርሃን መጻኒ። ኣጥፊእዋ እዩ ድሓር ምስ ሰደድካያ? እዎ፣ ካብ ጅቡ እንድያ መሊቋቶ። መሊቋቶ እኮ። መሊቋቶሲ ኣብ በረኻ እኮ እዩ። ግን ደህንነት ናይ ኢትዮጵያ ሰራሕተኛታት ነበሩ፣ ረኺቦም ከኣ ነዞም ደህንነት ናይ ኣስመራ እዮም ኣረኪቦማ። ተጠውያ፣ ተጠውያ ከኣ ኣብቲ ኣነ ዘለኹዎ ቦታ ከኣ መጽያ። ግን እግዚኣብሔር ሸፊኑሎም ክፈልጡን ይከኣሉን። ዋላ ሕጂ እንታይ ይብለኒ መጺኡ፣ መጺኻ ከመይ ቀኒኻ፣ እንታይ ደኣ ጠፊእኻ ቀኒኻ ብሎ። ኣይጠዓመንን ቀንየ ገለ መለ ኢሉኒ። ሕጂስ እንታይ ኢሎምኻ ኸኣ ኢሉኒ። ሕጂስ ከምቲ ዝበልካዮምሲ ድገማ ኢሎምኻ በዓል ሰኮሎፍ ኢሉኒ። ነታ ካርታሲ ደጊምካ ሰኣለልና ኢሎምኻ ኢሉኒ። ወይ ንስኻ ኣጥፊእዋ እዩ። ኣጥፊእዋ እዩ። ኢሎሞ እንድዮም፣ ኬድካ ሰኣላ በሎ። ከምታ ዘጥፋእካያ ኬድካ ንገሮ ኢሎም። ሕጂ እታ ድራፍት ዝገበርኩላ ከኣኒ ኮፍ ኢላ ስለ ዝነበረት ኣይጠፍአትን። ከምኡ ምስ በለኒ ኣነ ኸኣ ከይተጠራጠርኩ ስኢለያ። ስኢለ ሂበዮ። ደጊምካያ? ደጊመያ። ደጊመያ ኣትያ። እቲኣ ጠፊኣ ይበሉኒ፣ ኣብዚ ከምዚ ኮይና ኣላ ይበሉኒ። ድሕሪ ነጻነት እየ እኮ ዝፈልጥ ዘለኹ ምጥፋኣ። ሕጂ ብኸምዚ ሂብናዮም፣ በጺሓቶም ኣብ ኢዶም። በቃ ጽብቕቲ ኢሎምኒ። ጽቡቕ ደሓን ተረዲኡና ኣሎ ኩሉ እቲ ስእሊ፣ ተሓጒስና ኣለና፣ ጽቡቕ ኢሎም በዓል ሰኮሮፍ። ሳሕል በጺሓ ማለት እዩ። እዎ፣ ኢዶም በጺሓቶም፣ እሶም ከኣ ሰዲዶማ ንሜዳ። እሶም ከምዚ ደቡባዊ ዞባ ዝዓተመናስ ገለ ዝበሃል በዚ ዞባ ደቡብ ኣብኡ እዮም ዝቕመጡ ነይሮም። ካብኡ እዮም ንሳቶም ከኣኒ በዚ ጎቦታት ገለ እንታይ ባሕኒ ድዩ ገለ ዝበሃል ምሽ ኣሎ? እቲ ካልእ መሰጅ፣ እቲ ቃላት ብኦም ዝተተወ ብሬድዮ። እቲ ካልእ ስእሊ ከኣኒ በዞም ተለኣኽቲ ናታቶም ዘለዉ ጦፍ ዝበሃሉ ገይሮም እዮም ሳሕል ዝሰድዎ ነይሮም። ስለዚ ብኸምዚ ኣትያ ታሪኽ ሰሪሓ። ሕጂ እቲ ከምኡ ምባሎም ኣነ ሕጂ መዓት ክወርድ ምዃኑ ኣብ ሓይሊ ኣየርሲ ርዳእኒ ነይሩ። ከምዚ ክንገብር ኢና ይብሉኻ እዮም፣ ግን እንታይ እዩ እቲ ዝብልዎ ኩሉ ካብቲ ዝሓቱኒ መዓልታዊ ከመይ ውዒሉ ኣሎ መዓልቲ፣ እንታይ ይብሉ ኣለዉ፣ ከመይ ይገብሩ ኣለዉ፣ ገለ ክብሉኒ ከለዉ ኣነ ኸዓ እቲ ዝወዓለ ውዕሎ ይነግሮም። ሕጂ ነዚታት ከኣ ንሶም በቃ ጽቡቕ ገይሮም ስለ ዝርድእዎ ዝነበሩ፣ ኣነ ኸኣ እንታይ ደኣ እሞ ነገርሲ ክመጽእ እዩ ሓደ መዓልቲ ኢለ ተጸብየ። ከም ተጸበኽዎ ኸኣ ከምታ ትጽቢተይ ከኣ እታ ትጽቢት መጺኣ መዓልታ ኣኺላ። ሕጂ እታ ሽዓ ለይቲ እታ 21 ጉንበት 84 ለይቲ። እታ ናይ መጥቃዕቲ ለይቲ። እታ መጥቃዕቲ ለይቲ ደቂሰ ኣለኹ። ኣብዛ ካልኣይቲ ስተንሰ፣ ኣብዛ ዝረኣኻያ ሕጂ ብውሽጢ። ኣብዛ ዘለናያ ገዛ። እወ፣ እታ ዘለናያ። ደቂሰ ከለኹ ከቢድ ኣሽሙ ሰምዕ፣ ድምጺ ሰምዕ። እንታይ ድምጺ እዩ እዚ? ነቕ፣ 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 እዚ ዚንጎ እዚ ከኣ ፈር፣ ፈር፣ ፈር ይብል። ኩሉ እዚ ገዛውቲ እኮ ከምኡ ዝገብር ነይሩ። ሕጂ ነገር ኣላ ኢለ ተሲኤ፣ ተሲኤ ኣስካላ ኩሉ ግዜ ድሪኤላ ኣብዚኣ ነይራ፣ ሃነይ ምስዛ ህድሞ ተጸጊዓ። ኣብኣ ኮይነ ክሳደይ ናብዚ ሪኤ፣ ናብኣ ትኸውን እምበር ኣብ ካልእ እንታይ ክኸውን ኣሎ ኢለ ከምዚ ተልኩስ፣ ኩሉ እዚ ባና ብርሃን እዩ እኮ እዚ ኩሉ ሰማይ። ባና በቃ ቀትሪ እዩ መሲሉ። ናይ ምንታይ ባና እዩ? ኣትዮምሲ ኣባሪዖምን። ካብ ኤርፖርት ዝመጽእ ዘሎ ባና እዩ። ኣብ ኤርፖርት ዝነድድ ዘሎ ሓዊ ናይተን ነፈርቲ ነዚ ኩሉ ኣስመራ ባና እዩ ኣብሪህዎ። ሽዑ ተተቖሪጹ እቲ ጅላብ ናይተን ነፈርቲ ሰማይ በጺሑ ንመሬት ክወርድ ከሎ ኣብዚኣ ኮይነ ርኢ ነይረ። በዛ እንዳ በዓል እዝጌር ቤተክርስትያን ከምዚ ኢላ ልክዕ ምስኡ እያ ተተሓሒዛ ትረኣየካ። ሪኤ፣ እንቋዕ ኣይጸደፍኩ። ብታሕጓስ ክመውት ደልየ ከለኹ። ስጋዕ ድደክም፣ ስጋዕ ድደክም፣ በቃ ተጸብየ፣ ተጸብየ፣ ሰዓትን ገለን ይኸውን መቸም ገይረ። ኣብዚ ኸኣ ጦር ሰራዊት ኣሎ፣ ትራንስፎርመር ኣላ በዚ ታሕቲ ገዛና ዝሕልዋ፣ ንሶም ከይሰምዑኒ ሽዑ ቀስ ኢለ ወሪደ። ወሪደ ቀስ ኢለ ብዓራተይ ደይ ዋላ በዓልቲ ቤተይ ኣይሰምዓትኒ። ከም ረሳወ ተሲኤ ለይቲ እዩ። ሰዓት ክንደይ ገባ ከባቢ ክኾን ብጻይ? ሰዓት ድሕሪ 11 ገጽ እዩ። ፍርቂ ለይቲ እዩ። እወ፣ ፍርቂ ለይቲ እዩ። ፍርቂ ለይቲ። ሕጂ ደቂሰ፣ እንታይ ኢለ ክድቃስ ክወስደኒ እሞ። ንጎ ምስ ኮነ ኣብዛ ሕጂ እስኻ ዝረኸብናካ ኣብኣ መኪና ትመጸና። ተሲአ ከይደ። ኣብኡ ከይደ፣ እታ ናይ ሰርቪስ መኪና ሮይ ጀምስ ዝበሃላ ናይ ኣሜሪካ ነይረን መጺኣ፣ ዋርድያ ከኣ ብየማን ብጸጋም ሓለውቲ ኣለዋ እታ መኪና፣ ኣብ መገዲ ሻዕብያ ከይተኩሱልና ንዓና ድሕሉ፣ ከምኡ እዮም ዝብሉና። ከይቀትልኹም ሻዕብያ ናትኩም ሓለዋ እዮም ዝብሉና። ሕጂ መጺኦም ቶሎ፣ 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 ቶሎ ደይቡ ኢሎምና። ቶሎ፣ ቶሎ ደይብና። ኣነ ተረዲኡኒ ኣሎ። እዛ ኩላ ሰብ ዲብ ምሰልና ኣጽቂጣ ስቕ ኣይትዛረብ ኣይተብል። ድሓር ሓደ ዓቢ ሰብኣይ ነይሩ፣ ኣቦይ ካሕሳይ ዝበሃል። ኣንታ ንስኹም እንታይ ኢሎም ለይቲ፣ እንታይ ኢሎም ለይቲ ሓዲሩ? ትብለኒ። እንታይ ደኣ ሓዲሩ እዩ ኸኣ ኢለ ኣነ። ፈሊጥካ? እወ። እዚ ኩሉ ተኹሲ ኣይሰማዕካዮን ይብለኒ። ኣነ ኣይሰማዕኩን። ፍጹም ኣይሰማዕኩን ዝበልካ እንደ ኣለዎን። ኣነ እንድሕር ደቂሰ፣ በቃ ኣይሰምዕን ነይረ። ኣነ እንድሕር ደቂሰሲ ፍጹም ኣይሰምዕን እየ። ወዮ ኸኣ እቲ ሓጎስ ኣብ ውሽጥኻ እዩ ዘሎ። እወ፣ ኣይሰምዕን እየ። ደሓር ከምኡ ኢልና ማኪና መጺኣ ንኹላህና ሆ እንዳሉ እንዳጋፍዑ ገለ እንዳገበሩ ኣብቲ ኣፍ ደገ ናይ ኤርፖርት ኣውጺሖምና ናይ ስራሕና ኣውሪዶም ፈቲሾምና። ኣብታ እንዳ ጆርጆ ዝበሃል ስታላ ዘለዎ ኣሎ፣ ኣብታ ጫፍ ናይ ጎዳይፍ መወዳእታ ምስ ሰምበል ተላገበት ገዛውቲ ኣብኣ ወሪድና ተፈቲሽና እንደገና ንኣቱ። ምስ ወረድና ውሽጢ ኸኣ ኣብኡ ኸኣ ውረድ ኢሎምና ተፈቲሽና። ሕጂ እንታይ ይብሉ፣ ወተሃደራት ዝኾንኩም ኩልኹም ውሽጢ እተዉ። ሲቪልያን ከኣኒ ኣብዛ ዘለኹማ ጀርዲን ኣሎ፣ ከምዚ ገረብ መዓት ፊዮር ገለ ዘለዎ፣ ኣብዚ እተዉ ኢሎም። ሓደ ሰብ ካብኣ ከይነቓነቕ ኢሎም፣ ሕራይ ኢልና ኣቲና። ሎም መዓልቲ ሲ ክንሕረድ ኢና፣ ክሓርዳና እዮም፣ ሎምስ መዓልትና ኣኺሉ ኢልና እንዳበልና፣ ሰብኣይ ሰበይቲ ኩላ ሰብ ኣቲና፣ ኮፍ በሉ ኢሎምና። ኮፍ ኮፍ ኢልና፣ ስጋዕ ሰዓት 11:30 ኣብኡ ኣብቲ ዱር ኣብኡ ኮፍ ኣቢሎምና፣ ሳዕሪ ገለ መለ ኣለዎ፣ ኣብኡ ኮፍ ኢልና ገለ ኢልና። ኩልኹም ሰራሕተኛታት ኤርፖርት? እወ፣ ሲቪል። ናይ ሓይሊ ኣየር እምበር፣ ናይ ሓይሊ ኣየር እኮ እምበር ኤርፖርት ኣይኮነን። ንሕና ሓይሊ ኣየር ናይ በይንና፣ ሲቪልያን ደበልና እምበር ሚሊተሪ ከይዶም እዮም ንውሽጢ። ናይ ሓይሊ ኣየር ኢኹም? እወ፣ ናይ ሓይሊ ኣየር። ሕጂ እቶም ወተሃደራት ውሽጢ ኣትዮም፣ እቶም ሲቪል ዝኾንና ግን ኣብኡ ውዒልና፣ 11 ምስ ኮነ፣ ኩልኹም ኣብ ቦታኹም ኪዱ። ሓደ ሰብ ካብቲ ኦፊስ ከይወጽእ ኣብ ደዳኣተወ ኢሎምና። ሕጂ ሓደ ሜካኒክ ነይሩ ዓርከይ፣ መሓሪ ረዳ ዝበሃል፣ እንታይ ይብለኒ፣ ኣነ ደኣ እንታይ ጽሕፈት ኣለኒ፣ ቤት ጽሕፈት ኣለኒ፣ ምሳኻ ከይደ እምበር ነፈርተይ ነዲደ ድየ ንሓዊ፣ እሱ ክሳይ ደስትየን ነይሩ፣ እዚ ነዳዲ ደስቲ ኤር ዝመልእ እዩ ነይሩ። ንዓና ሕራይ ኢለ ምሳይ ሒዘ ከይደ። ሕጂ ሒዘዮ ምስ ከድኩ ኣብቲ ኣፍ ደገ ስራሐይ መሳርሕተይ ኮፍ ኢሎም ጸንሑኒ። ከምዚ መደብ ነይሩ፣ ሳኡ ኩዱም ኢሎም። ተራኾም ሳዕ ኣዒንቶም ኩሎም ሓቢጡ ብምኽያት። ኣምሓሩ ድዮም? ኣምሓሩ። ሕጂ ኮፍ በል ኢሎምኒ። እንታይ እዩ ተረኺቡ? እንታይ ኢና ኮይንና ኢሎም። እንታይ ኢና ኮይንና ኢሎም። ፈሊጥካ ኢኻ እዚ ኩሉ ትዋስኦ ዘለኻ? እወ፣ እቲ ነገር እኮ ተረዲእኒ እንደ ዘለዎ፣ ከም ዘይፈለጥ፣ እንታይ ሽግር ተፈጢሩ፣ እንታይ እዩ ተረኺቡ ኢሎም። እንታይ ግን ሽግር ተረኺቡ ትብል? ኮፍ በል። ሕጂ ሓደ ወጋዮ ሃይለ ዝበሃል ካብቶም ነፈርቲ ሓዊ ዝነደደቶ ሓደ ሰብ፣ ሓደ ቴክኒሻን ሓንቲ ናቱ ሚግ ኣላቶ። ሕጂ ናቱ ሚግ ሓዊ ሓርያ እንድያ ብምኽንያት ስኒ እንታይ ክትብሎ ኸ? ኣዒንቱ እስከ ክንዚ ኮይኑ ዕንጉሎ ይመስል ይበኪ። ኩለን ነፈርቲ ወዲኦም ወይ ሻዕብያ ሎም ለይቲ ይብለኒ ሕጂ እሱ። ተወዲአን ነፈርትና ዋላ ሓንቲ ነፋሪት የለን። ኩለን ሓዊ ነዲደን ሻዕብያ ወዲኦመን እዮም። ሕጂ ኸኣ እዛ ጎዳይፍ ትበሃል ዓዲ ኣብኣ እዮም ዘለዉ ተሓቢኦም። ክትባላዕ ኣለዋ እዛ ጎዳይፍ። ከምኡ እንዳለ ጅጅ ኢሉ ይበኪ። ኣነ ከኣ ዝበኪ ሰብ እንድሕር ሪአ ኣይክእልን እየ። ኣነ በቃ ከዳገብር በቃ ኣነ ጀረብረብረብረብ ነቢያ ኸኣ ነምሱ በኸ። ትዋሳእ ኣለኻ ሕጂ? እወ፣ እሱ በኪ ኣሎ፣ ኣነ ኸኣ በኪ ኣለኹ ምስኡ። በኸ፣ በኸ፣ በቃ ዓይነይ ተሃሪዘ ሽዑ። ሕጂ ኮፍ በሉ፣ ኮፍ ኢሎም፣ ኮፍ ኢለ ኣነ። እቶም ምሳይ ዝመጹ ኣባላት ግን ፈሪሖም ኩሎም ኣብቲ ውሽጢ ናተይ ቤት ጽሕፈት ኣብኡ ኣትዮም ተሓቢኦም ኣብኡ። ምኽንያቱ ሕጂ ኸኣ ንዓና ቀትሉና እዮም እምበር እንታይ ክገብሩና እዮም ኢሎም ብጣዕሚ እዮም ፈሪሆም። ሕጂ ኣነ ኮፍ ኢሎም ምስኦም ኩሉ እቲ ሽግሮም ዝዛረቡ ነይሮም። ሓደ ሻዕብያ እኮ ወዲቑ ኣሎ፣ ኪድ ንረእፍቲ ዝሞተ ሻዕብያ ኣሎ ኣብቲ ይብለኒ። እንታይ ዝኾነ? ሓደ ሻዕብያ ኣሎ ሞይቱ፣ ካብቶም ኣትዮም ዝሓደሩ ሓደ ኣትዩ ኣሎ፣ ሓደ ሞይቱ ኣሎ። እንታይ ኮነ የሎ ገጾም ትርሓቕ ኣይደልን እያ፣ ክሪኦም ኣይደልን እያ ክኣብላኒ። ኩሉ ሰብ እኳ እዩ ዝኸይድ ዘሎ፣ ኣነ ፈሪሀ እንደ ኪድ ረኣዮም ዘሎ፣ ኩሉ ሰብ እዩ ዝርኢ ዘሎ ኮይኑ ኪድ ምሳቶም ኢለ። ኣበይ እዮም ዘለዉ? ትኩበት ታሕቲ። ሕጂ ንእምባ መብራህቱ ወዲ ረጋሒት እወ፣ ወዲ ረጋሒት። ሕጂ ኣለዉ ሓደ ወዲቑ እሞ ከይድ ረኣዮ ኢሉኒ። እንታይ ቀሪሎም ገጾም ትርሓቕ፣ እንታይ ድዮም እዚኦም፣ እንታይ ዝረአ ኣለዎም ከ ኢለ ኣነ። እንታይ ይፍለጥ ከ፣ ኣንታ ደይ ከይድ ከይደ ይኸደልካ። ምናልባት ኢለ ሓሲበ፣ እንታይ ይፍለጥ? ምናልባት ዕድል ተረኸብና ወይ ከይሞትና ተጸናሕናስ፣ እቲ ኣነ ዝሪኦስ ህዝባዊ ግንባር ዶ ትሪኦ እያ? ስለዚ ክኸይድ ኣለኒ ኢለ ከይደ። ከይደ ምስቶም ኣምሓሩ ኮይነ ከይደ። ዝዛረቦ ዘረባ ትሰምዕ ንስኻ ካልእ ነገር እዩ። እንታይ እዩ? እዚኦም እንታይ እዮም? ካበይ እዮም መፂኦም? ክሪኦም ከዓ ሓዲሮም እኳ በቲ መስኮት ክኣትዉ ከለዉ ክወፁ ከለዉ ሪእዎም ነይሮም፣ ፈሪሖም እዮም እምበሪ። ሕጂ ሎምስ ኦሮማይ ጠፊእና ኢና በቃ። በዛ ዛና መመንጢሎም ሒዞምና ክወፁ እዮም ካብዛ ገዛ እንዳሉ ከይድና ኣብታ ሓፁር በፂሕና፣ ኣብታ ወዲ ረጋሒት ዝወደቐላ፣ እምባየ ዝወደቐላ ኣብኣ በፂሕና። ሕጂ ኣነ ኣብኡ ምስ በፃሕኹ ነብሰይ በቃ ኣንቀጥቂጡኒ ብውሽጠይ ፈርፈር ኢሉ። ስለምንታይ? ምስ ረኣኽዎ ወዲቑ ምስ ረኣኽዎ ንወዲ ረጋሒት እንታይ እዩ ነገሩ ኢለ በቃ ቀጥ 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 ኢሉ ነብሰይ ከይፍዳሕ ግን ፈሪሀ። ደሓር ነብሰይ ተቋፃፂረ ምስኣቶም ኮይነ ርኤ እንታይ ይዛረቡ ኣለዉ፣ እንታይ ይብሉ ኣለዉ። ናስሮ በቃ መላ ኣለኹ በቃ ባዕለይ ኩሉ ተሓነ ዋላ ሓንቲ ደምልጠን ዝዘረባ ኣይነበረን ካብቲ ዝዛረብዎ ዝነበሩ ሰሚዐ። ብኸብደይ በቲ ዋላ እንተጓሃኹሲ ደው ኢለ እቲ ፍጻሜ ርእየዮ። ወፂኡ እኮ ነይሩ፣ ቀሪቡ እኮ እዩ ክወፅእ። ንእሽተይ ሓፁር፣ እቲ ሓፁርሲ በፂሕዋ እዩ ነይሩ። ሕጂ ኣብታ ሓፁር ኣባ ጦር ድፋዕ ዝሰርሑ ብሓመድ ነይሮም። ሕጂ ትኽ ኢሉ ናብኦም ምስ ከደ ንሶም እዮም ተኩሶምሉ። ምስ ተኮስሉ እግሩ ደም ኣብ ገለ እዮም ሃሪሞሞ። ንሱ ድማ ምስ ረኣያ ከም ዘይወፅእ ምስ ፈለጠ ቦምባ ገይሩ ፈንጂርዎ ማእከሉ ዕሉ ኢሉ ከምዚኣ እዩ። እዚኣ ኢሉ መሊኡ። ወዲ ረጋሒት። ወዲ ረጋሒት። ሕጂ ደሓን ኣነ ዝረኣኽዎ ዶ ህዝባዊ ግንባር ትርእዮ ኣላ? ጽባሕ ንግሆስ ምስክር ክኸውን እኽእል እንተኾንኩስ እንታይ ይፈልጥ ኢለ ርእየ ብኸብደይ ተሓጒሰ መጺአ። ኣውጹናን እዮም ሎሚ ካብዛ መዓስከር ኣብዚኣ ክሓርዱና እዮም ኢልና ተጸቢና። ሰዓት 3 ክኸውን ከሎ ኣብቲ ደገ ኮፍ ኢልና ከለና ማእለያ ዘይብለን ላንድ ክሩዘራት መጻ ሓልፋ። እንታይ ዝኾና ንዓይ እዚአን ከ? ሕጂ ድምጺ ከኣ እንታይ ይሰማዕና? ድምጺ ናይ ነፋሪት ዝመጸት ሰሚዕና። ሕጂ ሽዑ መንግስቱ እዩ መጺኡ ካብ ኣዲስ ኣበባ። መንግስቱ ሃይለማርያም። መንግስቱ ሃይለማርያም መጺኡ ምስ ስታፋቱ እዩ መጺኡ። ሽዑ ከይዶም ወጺኦም ኣብቲ ወዲ ረጋሒት ዘለዎ ቦታ፣ ንሕና ክንሪኦ ዝወዓልና፣ ኣብኡ ከይዱ ርእይዎ። በየን ከይዱ መስለካ? ትኽ ኢሉ ወጺኡ በዛ ኣፍ ደገ ዓቢ ዘሎ ናይ ጎዳይፍ ብዳቺ ፖሊኒ ጽርግያ ዘውስድ ገይሩ ብድሕሪት ኣሎ ናይ ሲቪል ኣቪዬሽን ሬድዮ መራኸቢታት ብኡ ቀረባ እዩ እቲ ወዲቑሉ ነበረ ወዲ ረጋሒት ብኡ ኮይኑ ርእይዎ፣ ርእይዎ ኣወዳድቕኡ ርእዩ ገሪምዎ ኢሎም ሽዑ እንታይ ኢሎም እዚሲ ኣንበሳ እዩ ጅግና እዩ። እዚ ኣንበሳ እዩ ጅግና እዩ ብኽብሪ ከዓ ቅበርዎ ኢሎም ኣብኡ ዝነበረ ሰብ እንዲኻ ነግረኒ ንዓይ። መን እዩ ከምኡ ዝብል ዘሎ? መንግስቱ ከምኡ ኢሎም እዚ ጅግና እዩ ኣንበሳ እዩ። ጽባሕ ክእለት እንድሕር ኣለኩም መንፈዓት እንድሕር ኣለኩም ከምቲ ንሶም ኣብዚኣ መጺኦም ኣዕንዮሞ እንደለዉ ሳሕል ኬድኩም ንስኻትኩም መዓስከሮም ክትድምስሱ ክትክእሉ ኣለኩም ኢልዎም። ግን ነዚ ብኽብሪ ቅበርዎ ኢሎም ከይዱ ከይዱ። ደሓር ንሱ ምስ ከደ ንዓና ንዑ ንዑ ከይዱ ገዛውትኹም ኪዱ ኢሎምና። ክንከይድ ዶ ማኪና ቀሪቦምልና ኣብዚ ኣምጺኦም ኣውሪዶም ናብዛ ዕዳጋ ሳዕሪ ገገዛና ኣቲና። እዚ ኩሉ ሰብ ኦሮማይ ከምዚ ኮይኖም እዮም ከምዚ ኮይኖም እዮም ቀቲሎሞም እዮም ክንበሃል ውዒልና። እዚ ገዛና ሰብ መሊኡ ዝህድሞ ኣቦይን ኣደይን ኣለዉ። ኩሉ ሰብ ቀበሌ ከዓ ኣቦ ወንበር ስለ ዝነበርኩ ኩሎም እቶም ኢትዮጵያውያን ኣባላት ናይ ቀበሌ ካባይ ሓበሬታ ክወስዱ ንሶም ከዓ ከም ዝደንገፁ ኣብዚ ኮፍ ኢሎም ፀኒሖም ንምስ ስድራይ ምስ መፃኹ ስዒሞምኒ ተሰዓዒምና። ደሓን ዲኻ ደሓን ዲኻ እንታይ ተረኺቡ ኢሎም። ንሕና እኮ ዋላ ሓንቲ ዝረኣናዮ ነገር የለን። እንታይ ኢኹም ኮንኩም ኢሎም። እንታይ እዚ ነፈርቲ ተባሪዐን ዶ ነፋርቲ ተደምሲሰን ዝብሉና ዘለዉ ደኣ ኣበይ ድዮም ኢሎምኒ። ስራሕና ዋላ ሓንቲ የለን። ንሕና ንግሆ ወፊርና ሕጂ ከዓ ነመፅእ ኣለና ከም ብግቡእ። ስለዚ ነፈርቲ ኣለዋ፣ ገለ ኣለና እንዳልና ከለና፣ ሕጂ ሓንቲ ሄሊኮፕተር በዚ ክመፁና እዮም። ሓንቲ ቀሪቡ ንሰዓት 6 ነይሩ። ክፅልምት ደልዩ ነይሩ እንድዩ። ካልኣይ ግዜ ከይመፁ ሲ መስመራ ፓትሮል ገብሮ ነይሮም ሄሊኮፕተር ገይሮም። ደርግ። ሾ፣ እቲ ምሸት፣ ሰዓት 6 ከምዚ ሕጂ። ዳር ስምዑ እሞ ኢሎም። እንድሕር ነፈርቲ ነዲዶም ሲ ትርእይዋ ኣለኹም እዛ ሄሊኮፕተር ናይ መን ድያ? ናህና እኳ፣ ናይ ኤርፎርስ እኳ። ናልኩም እንዶ ዝልዕለና ትዘውር። በዚ ነይራ በቃ ራንራን ትብል ሓንቲ Mi-17 ትበሃላ ናይ እተን ሄሊኮፕተራት ናይ ኢትዮጵያ ዘን ሕጂ ዘለዋ ናህና ከማን ኣለዋ ከመን። እዋ፣ እሞ ናበይ ደኣ? እንዴ፣ እንዴ፣ እንዴ። ቀቢፀን በል እንኳዕ ደሓን መጻኻ፣ ንሕና ፈሪሕና ኢና ካልእ መሲሉና እምበር ኢሎምኒ። ከይዶምለይ። ኣቦይን ኣደይን፣ ኣቦይ ጽሉል ናይ ህዝባዊ ግንባር ዝበሉኻ ጽሉል። ኣታ እንታይ ተረኺቡ? እንታይ ተረኺቡ? ዋላ ሓንቲ ተረኺቡ እንድዩ። ተረኺቡ ኣሎ፣ ደሓን ሰው በል። እዚኦም እንኳዕ ከድልካ ክነግረካ እየ ኩሉ። ዝደቀስካ መደቀሲኻ ደቂስካ ከለኻ ኩሉ ኣረ ቁጽር ኣቢለ ክነግረካ እየ። ኢልካዮ። ኢለዮ ነቦይ። ሽዑ እንጌራና ምሳሕና በሊዕና፣ ተደሪርና፣ ገዛና ዓጺና፣ ንስድራ ቤትና ከም ኣባዛብቲኣ ኮፍ ኢልና ከለና፣ እቲ ልኡኽ ተወልደብርሃን ዘላ ወረቐተይ ደጥፋ ይመጽእ። ኣብቲኣ ኮፍ ኢለ ከለኹ፣ ክኣቱ ከሎ እሪኦ ኣለኹ። ደሓር ሕጂ ንሱ ትኽ ኢሉ መጺኡ፣ ኣብዚኣ ይኣቱ። ኣነ ኣብ ብድድ ኢለ ኣትየ። ሕጂ ኣትየ፣ መጺኻ ኢለ፣ እወ። ተላእኸ ኪድ ኢሎምኒ እዮም ኢሉኒ። መጺኻ ጽቡቕ። ኮፍ በል ሓንሳእ። ሕጂ እንታይ ኢለ መልእኽቲ ጽሒፈ። ጽሒፈ እንታይ ኢለ ጽሒፈ? ነፈርቲ ኢለ። ዋላ ሓንቲ ነፋሪት ትበሃል የላን ተደምሲሰን እየን። ሓበሬታ ምሉእ ኣብ ናይ ጽባሕ ክህበኩም እየ። ሕጂ ግን ነፋሪት ትበሃል የላን። መንግስቱ መጺኡ ነቲ ወዲ ረጋሒት ምዃኑ ነገርማ ኣይንፈልጦን ነርና። ሓደ ስዉእ ኣብኡ ወዲቑ ዝነበረ ግን መንግስቱ ርእይዎ ከምዚ ኢልዎ ከይዱ ኣሎ። ኣነ ኸኣ ንዓኻትኩም ወኪለ ጠጠው ኢለ ኣብቲ ጥቓ ወዲቑሉ ዝነበረ ብሓበን ጠጠው ኢለ ርእዮ ኣለኹ ኢለ። ክበኪ ደልየ ሽዑ ከምኡ ክብል ከለኹ። ስለዚ ንዓኹም ወኪለ፣ ኣነ እውን ንህዝባዊ ግንባር ወኪለ ኣብቲ ሬስኡ፣ ልዕሊ ሬስኡ ጠጠው ኢለ ርእየዮ ኣለኹ። እታ ጥቕኡ ኮይነ ርእየዮ፣ ኣወዳድቕኡ ርእየዮ፣ ኩሉ ኩነታቱ ርእየ። ጽባሕ ግን ሓበሬታ ምሉእ ክሰድድ እየ። ግን ነፋሪት ትበሃል የላን፣ ከምዚ ኮይኑ ኣሎ፣ መንግስቱ መጺኡ ምስ ስታፉ ከይዱ ኣሎ፣ ቀበርዎ ኸኣ ኢሉ ኣተሓላሊፉ ኣሎ ትእዛዝ ኢለዮም። በቃ። ጽሒፍካ ሂብካዮ? ጽሒፈ ሒዝዋ እምበር ንደቡብ ናብ በዓል ሰኮሎፍ ግን። ናብ በዓል ሰኮሎፍ። ኣብ በዓል ሰኮሎፍ ሒዝዋ ከይዱ፣ ንሶም ከኣ በቲ መንገዶም ገይሮም ድምጺ ሓፋሽ ሰዲዶም ኣቃሊሖሞ። ብኸምዚ እታ ፍጻሜ ትውዳእ ማለት እዩ። ሽዑ ንጽባሒቱ እቲ ኩሉ ዝተገብረ፣ እቲ ዝነበረ ነፋሪት ከም ዘየላ፣ መንግስቱ መጺኡ ከም ዝረኣየ፣ እተን ዝነደዳ ነፈርቲ ቁጽረን ሰለስተ ስኳድሮን ሚግ እየን። ማለት ሚግ 21፣ ሚግ 23፣ Mi-17 ዝበሃላ ሄሊኮፕተራት ከኣ፣ እሰን ከኣ ስኳድሮን እየን። ሰለስተ ስኳድሮን ሲ ብስኳድሮን እዩ ዝጽዋዕ እቲ ግሩፕ ናይተን ነፈርቲ። ንሰን ኩለን የለዋን ሕጂ፣ ዓንየን። ምስአን ከኣኒ ሓንቲ ናይ ሶቭየት ሕብረት ሳብመሪን ዲተክት ትገብር ኢሉዥን ትበሃል፣ ምስአን ሓሪራ ኣላ። ምሸት ምሸት ከምዚ ሕጂ ኮን ከሎ እያ ንየመን ትኸይድ ነይራ። ክስእል ትውዕል እሞ ባሕሪ እያ ትኸይድ። ኣብዚ ቀይሕ ባሕርስ ናይ ሻዕብያ ሳብማሪን ኣላ፣ ኣለዋ ኢላ ዲተክት ትገብር ሰኣሊት እያ። ናይ ሩስያ እያ፣ ዓደን እያ ትሓድር። ኣብዚኣ ውዒላ ምሸት ከኣ እንታይ ከም ዝሓሰበት ኣብኡ ኣሕዲሮማ። ሓዲራ ኣይትፈልጥን እያ ኣስመራ እኮ። ነዚኣ ዕምራ ክትሓጽር ኢልዋ ግዳ ኢሉ። ሽዑ ሓዲራ። ኣብኣ ሓዲራ፣ ምስአን ሓሪራ። ምስተን 33። ምስተን 33 ነፈርቲ ሓሪራ። እዛ ሳብማሪን ዲቴክተር እዚኣ ከማን ንርእሳ ኣብኣ ሓዲራ ኣላ። እታ ናይ ሶቭየት እያ እሳ። ኣብዚኣ ንግሆ ትመጽእ ካብ ዓደን ኣብ ቀይሕ ባሕሪ ሳብመሪን ናይ ሻዕብያ ኣለዋ እንድየን ዝበሃላ ነይረን፣ ሽዑ ኣለዎም እዮም ዝብሎም ነይሮም። የኽብሩና ነይሮም እኮ፣ ፈርሑና እዮም ነይሮም ናይ መጨረሻ። ስለዚ ከም ዘለና ሳብማሪን ይኣምኑ ነይሮም። ሳብማሪን ኣለዋ የብላን ንሕና ንፈልጦ ነገር የብልናን፣ ግን እሶም ከምኡ ይብሉ ነይሮም። ስለዚ እዛ ነፋሪት እዚኣ ከማን ከም ዝሓረረት ሽዑ ነጊረዮም፣ ብኸምዚ ተኣሽሙ ቢልና ኣለና። ዝኸበርኩም ተኸታተልቲ EMN፣ ዕላልና ኣዝዩ ዓሚቑ እናቐጸለ እዩ። ኣብ 1984 33 ነፈርቲ ደርግ ናብ ሓሙኽሽቲ ዝቐየረ ስርሒት፣ ብጻይ ተስፎም ሃብተሚካኤል ኮድ ጌታቸው ነታ መዐወቲት ካርታ ዝሰደደ እዩ። ምስኡ ኢና ድማ እዚ ዕላልና ነካይዶ ዘለና። ኣዝዩ ዝገርም ፍጻሜ ታሪኽ እዩ። ነዚ ስርሒት እዚ ክፍጽም ከሎ ብጻይ ተስፎም ከምዚ ሕጂ ዘለዎ ቁመና ከይመስለኩም ኣቐዲምና ስእሉ ክንሪኦ ጸኒሕና። ኣዝዩ ሓያል ሓርናጽ ድልዱል ሰብኣይ እዩ ነይሩ። ሕጂ ብናይ ጥዕና ኩነታት እግሩ እውን ኣብዚ ቀረባ ግዜ መስበርቲ ኣጋጢሞሞ ውደቕቲ ኣብ ሕክምና ስለ ዘሎ እዩ ነብሱ ቁሩብ ከምዚ ትርእይዎ ዘለኹም። በርቲ ናይ ሽዑ ስእሉ ኣዝዩ ፍሉይ ክንሪኦ ጸኒሕና ኣቐዲምና። ብጻይ ተስፎም፣ እዚ ታሪኽ እዚ ረዚን ስለ ዝኾነ ኣብ ቀጻሊ እዋናት እውን ብኻልኣይ ክፋል ክንምለሶም ኢና ንተኸታተልቲ ኤሪትሪያን ሜድያ ኔትወርክ። ሕጂ ግን እናጠቓለልና ክንከይድ ናብተን ሜን፣ ናብተን ቀንዲ ቀንዲ ዝኾነ ሓሳባት። እስኻ ድሕርተን ፍጻሜ ንጽባሒታ ከም ሰራሕተኛ ሓይሊ ኣየር እውን ናብ ሓይሊ ኣየር ዝኣተኻ ኢኻ። እተን ዝዓነዋ ነፈርቲ፣ 33 ነፈርቲ ናብ ሓሙኽሽቲ ዝተቐየራ፣ ምስለን ከመይ ጸኒሕካ? እቲ ናተን ዕንወት ርኢኻዮ ኢኻ እሞ ብውዕዩ ከመይ ነይሩ? እስከ ጽሙቕ ቢልካ ንተኸታተልትና ክተዕልሎም። ሽዑ እቲ ጉንበት 21፣ 22 ማለት እንድዩ፣ ኣነን ኣይረኣናዮን ሽዑ። ሽዑ ናብኣተን ገጹ ዝቐርብ ሰብ ኣይነበረን። ምኽንያቱ ካብቲ ዝተቓጸላሉ ሜዳ ናታተን ጠጠው መበሊ ዝነበረ ቦታ ኣግዒዞመን እዮም። ኣብ ሓደ ስክራብ ኤርያ ዝበሃል ኣሎ ናይ ኤርፎርስ ኣብ ሰምበል፣ በዚ ወገን እንዳ ቺፖሊኒ ወገን ዘሎ ቤት ትምህርትና እንዳ ባራቶሎ ወገን ኣብኡ ወሲዶምን። ሕጂ ዋላ ሓደ ሰብ ናብኡ ገጹ ዝኸይድ የለን፣ ዝርኢ እውን የለን። ደሓር ኢና ንሪአን። ሽዑ ደይኮነ ኣብ ግዜ ነጻነት ኢና ርኢናየን። ብርሽዑ ይረኣኹመን እዩ። ኣይረኣናየንን። መን ክሰደና? እንድሕር ክትርኢ ከድካ እሞ ከዓ ንኻልእ ዕላማ ታሽሞ ክብልኻ እንድዮም። ኣብ ገጽካ ፍጹም ኣይትኸይድን ኢኻ። ኣይትኸይድ ኣይትርኢ። ምኽንያቱ ገዛውቲ ኣሎ፣ ዓበይቲ ህንጻታት ኣሎ። ንሳተን ከዓ ብኹይኑ ኣብቲ በረኻ እንተ ፈሊጦም ኣብኡ ገይሮሞ። እወ። ሕጂ እቲ ጎልጎል ጠጠው መበሊ እየን፣ ሓንቲ ነፋሪት ትበሃል የለን ኣብኡ። ዜሮ። ጥራይ እቲ ፍላይት ላይን ዝብሎ እቲ ደው መበሊአን ናይ ሚግ 21 ንበይኑ፣ ናይ ሚግ 23 ንበይኑ፣ ናይተን MI 17 ዝበሃላ ንበይኑ ነናተን እዩ ዘለወን። ስለዚ ጎልጎል ከምዚ ስታድየም መጻወቲ ኩዕሶ ከምኡ እዩ ኮይኑ ነይሩ። በቃ፣ ስለዚ ኩለን ኣብ ሓሙሽተ ተቐይረን። ተቐይረን እየን። የለዋን ገልዒ መልዒ እንታይ ትብሎ ስክራፕ መጻርዓዊ ነው። እምቢ ኢልካ ቁርጽራጽ ዚንጎ፣ ቁርጽራጽ ታኒካ ማኒካ ከምኡ እየን እኮ ተቆርጽ። ከምዚ ኣብ ቃኘው ዘለዋ ናይ ደርግ ደዓነዋ መካይን፣ እተን ነፈርቲ ከዓ ከምኡ ብክሬን ገይሮም ጎቦ ሰሪሖምን ከምዚ ገይሮም። ሓንቲ ሚግ ወስድዋ ኣንጠልጢሎም ኣብኡ ኣቐምጥዋ፣ ካልእ ሚግ ኣምፂኦም ኣብቲ ልዕሊኣ፣ ሓንቲ ኣምፂኦም ኣብ ልዕሊኣ። ሰብ ሕጂ ምናልባት ሎሚ ክንደይ ዓመት ኮይኑ ኣይከድኩን እምበር፣ በዚ ሓዲስ ጽርግያ ናይ ንኤርፖርት ክትከድ ከለኻ ብማዕዶ ብስርዓት እዮም ዝረኣዩ እኮ። ሓጹር እዩ ዘሎ ብኡ፣ ዋላ መኸልከሊ ካንሸሎ የለን። ፈንስ እባ እዚ ባርብድ ዋየር ገለ ዝብሎ ምሽ ኣለካ፣ እሱ ጥራይ እዩ ዘሎ። ብኸምኡ ትሪኮላታ ሲምፕል ክትሪአን ትኽእል ማለት እዩ። እንድሕር ኬድካ ናብኡ ትሪኦ ትኽእል ኢኻ ማለት እዩ። ስለዚ ብኸምኡ ርኢናየን። ከምዚኣ ትመስል እታ ናታተን ህላዌ። ታኒካ ማኒካ። ተቐይረን። ተቐይረን፣ እወ። ዝኸበርኩም ተኸታተልቲ EMN፣ ኣዝዩ ረዚን ፍጻሜ ታሪኽ ኢና ነዕልል ዘለና። ዝገርም ፍጻሜታት ድማ እዩ። ብጻይ ተስፎም ሃብተሚካኤል ኮድ ጌታቸው፣ ነታ መዐወቲት ካርታ ን33 ነፈርቲ ጸላኢ ናብ ሓሙኽሽቲ ዝቐየረ ስርሒት፣ ነታ ካርታ ስኢሉ ናብ ሜዳ ዝሰኣለ ሙስ ኢና ነዕልል ዘለና። ኣብ እታ መጽሓፍ ኮማንዶና ድማ ኣንቢብኩሞ እንተኾይንኩም፣ እቲ ብኮድ ጌታቸው ዝፍለጥ ምስዚ ሕጂ ነዕልሎ ዘለና ብጻይ ተስፎም እዩ። ብዝኾነ፣ እንዳጠቓለልና ክንከይድ ብጻይ ተስፎም፣ እታ ስርሒት ምስ ተፈጸመት፣ ደርግ እንታይ ገይሩ ሽዑ? ምናልባት ኣብኡ ዘለኹም ሰራሕተኛታት ገለ ምትሕብባር ነይሩ ከይኮን፣ እቲ ስራሕሲ ናይ ኢድ ጽሕፈትኩም ወሲዱ ይበሃል እሞ፣ ከመይ እዩ እዚ እስከ? እወ። ድሕርታ ስርሒት። እወ። ድሕሪ ስርሒት እንታይ ዝብል፣ እቲ መሪሖሞም ዝመጹስ ኣለዉ ወይ ሓበሬታ ዝህብዎም ሰባት ኣለዉ። ምኽንያቱ ኣብ እንታይ እዚ ሓደ ፍጻሜ ናይ ህዝባዊ ግንባር ዝደምሰሰሉ ውቃው እዝ ክድምሰስ ከሎሲ ሓላፊ ፖለቲካ ናይ ሓይሊ ኣየር ኣኼባ ኣካይዱልና ነይሩ። ሕጂ ኣብኡ ንሱ ኣኪቡ ብዛዕባ ሰሜናዊ ምብራቕ ሳሕል ዝነገረና፣ ኣነ ድማ ኣብቲ ኣኼባ ስለ ዝነበርኩ፣ እቲ ኩሉ ዝበለና መልእኽቲ ጽሒፈ ንሜዳ ሰዲደ ነይረ። እወ። ሽዑ ድምፂ ሓፋሽ ከዓኒ ኣብኣ ከላ ኣውቶማቲካ ከምታ ኣነ ዝጸሓፍኳ ተቃልሓ ንጽባሒታ። ሕጂ፣ ምስ ኣቃልሓታ እቲ ሓላፊ ንኹላህና ይእክበና፣ ንወተሃደራትና፣ ንሲቪልያንና፣ ንምምላእ ናይ ደርግ። ናይ ደርግ፣ እታ ኣብ ኣባላት ሓይሊ ኣየር ዝኾና። እወ። እንታይ ደኣ ኣሎ፣ ፖለቲካል ኢንፎርሜሽን ኣለኒ ኢሉ ኣኪቡና። ኣቲና ኣብቲ ኣዳራሽ ናይ መእከቢ። ሕጂ ትማል ከምዚ ሕጂ ኣብዚ ኣኪበኩም ነይረ ኢሉና። እወ። ትማል ተዛረብኳ ናይ ወንበሪ ሬድዮ ከም ዘላታ ነታ ኣነ ዝበልክዋ ትማሊ ገሊጻታ ኣላ። ሕጂ እንታይ ኢና ክንርዳእ ንኽእል? ኣብዚ ውሽጥና ኣባላት ሻዕብያ ከም ዘለዉ። ስለዚ እዞም ኣባላት ሻዕብያ ኣብዛ ገዛ ዘለዉ ከዓኒ ደሊኹም ከተውጽዎም ክትክእሉ ኣለኩም። ድሕሪ ሕጂ ግን ከምዚ ዝኣመሰለ ኣነ ሓበሬታ ክህበኩም ስለ ዘይክእል፣ ኣፈይ ኣፍላም ግበራ ኣይዛረብን እየ ድሕሪ ሕጂ ከምዚ ዓይነት ኢሉ ዓጽዩ ስለ ዝነበረ፣ እቲ ምስ ነደዳ እተን ነፈርቲ ካብዚኣ ተላዒሎም እምበኣረይ እታ ዝጠፍአት ወረቐት ከዓኒ ናብ ኢድ ደህንነት በጺሓስ ንኤርፎርስ ከምዚኣ ጌታቸው ዝበሃል ሰብ ኣሎ። ደሊኹም ኣውጽዎ ካብ ማእኸልኩም ኢሎሞም ስለ ዝነበሩ፣ ንዕኡ ንምርካብ ነቶም ናይ ፖለቲካ ንመሃር ዝነበርና ሽዑ ናይ ኢሰፓ፣ ነዚ ፖለቲካ እምበር ኣነ እኳ ኣባላት ኢሰፓ ስለ ዝነበርኩ ኣይጸውዕንን። ነቶም ካልኦት ግን ብምልኦም ኣጽሒፎሞም ጽሑፍ። ጽሑፍ ጽሒፎም ዋላ ሓንቲ ክረኽቡ ኣይከኣሉን። ደልዮም ስኢኖም። ኣዎ። ኣነ ግን ከም ኣባል ናይ ኢሰፓ ስለ ዝኾንኩ ኣይጠርጠሩንን ኣየእትዉንን እምበር እንተ ዝጽሕፍ ነይረ ምተረኸብኩ። ምተረኸብኩ ነይረ። ሕጂ እዛ ጽሕፍቲ እዚኣ መዓስ እያ ትርከብ መስለካ? ኣብ ግዜ ነጻነት እያ ትረኺባ እኮ። ሓደ ተጋዳላይ ይረኽባ። ኣዎ። ኣብቲ ቤት ጽሕፈት ናይ ደህንነት ኣዎ። ኣብኡ ቤት ጽሕፈት ሂቦሞስ ኣብኡ ሰርሐ። ኮሎኔል እዩ። ኮሎኔል ዮሃንስ፣ ኣስፍሃ ዮሃንስ ዝበሃል እዩ። ሕጂ ከኣ ኣብዚ ቀረባ ግዜ ተሰዊኡ ንሱ እዩ ዝረኽቦ። መማህርተይ ከኣ ነይሩ። ቤት ጊዮርጊስ ብሓንሳእ ንመሃር ነርና ቀደም። ኣዎ። ሻምናይ ክፍሊ ቤት ጊዮርጊስ ብሓንሳእ ነርና። ሕጂ ምሳና ከኣ ኣብኡ ዝሰርሕ ነይሩ። ብስርዓት ኢና ንራኸብ። ሕጂ እንታይ ይብለኒ? ስማዕ እስከ፣ ብጀካኻሲ ኣብዚ ኤርፎርስ መን ተወዲቡ ዝሰርሕ ሰብ ነይሩ ይብለኒ። ድሕሪ ናጽነት እዩ ዝብለካ። ወ ድሕሪ ናጽነት ምስ ኣተዉ። ኣዎ። ነታ ወረቐት እንዲ ረኺብዋ፣ ኣዎ። ነታ ወረቐት ረኺብዋስ ኣንቢብዋ፣ እቲ ዝጸሓፋ ሰብ ከኣ ኣብኡ ኣሎ፣ ጌታቸው። ሕጂ ኣነ ናይ ነብሰይ እየ ዝፈልጥ፣ ምስ ካልእ ሰብ ከኣ ኣይፋለጥን እየ፣ ርክበይ ምስ ሜዳ ስለ ዝነበረ፣ ምስ ሰባት ኣብዚ ኣስመራ ዝነበሩ ኣባላት ሓፋሽ ውድባት ድዮም ገለ ውፉያት፣ ኣነ ኣይፋለጥን እየ። ዝፋለጦም ምስቶም ኣብ ሜዳ ዘለዉ ኣባላተይ እየ ኢለዮ። እሞ ኢሉስ ነታ ወረቐት ኣውፅእ ኣቢሉ ከምዚኣ ገይሩ፣ እዚኣ ኣላ እኮ። እታ ወረቐት ከርእየካ እኮ እየ። ኣረ። እታ ካርታ ተሳእለትላ ወረቐት እዚኣ እኮ፣ ከምዚኣ። ክንዲዚኣ ትኸውን። ኣብ ክንዲዚኣ ስኢለ፣ ኣብታ ዓቢ ከምዚ። ሕጂ ኣብ ከምዚኣ፣ ከምዚኣ፣ ከምዚኣ ገይሩ፣ ከምዚኣ ገይሩ ዓጺፉ ሒዝዋ። ሒዝዋ። ደሓር በታ ጫፋ እዚኣ ጌታቸው ትብል ድርያ ነ። እዛ ወረቐት ትሪኣ ኣለኹ ናተይ እያ። ካብ ጀሚረ ስጋዕ ዝውዳእ ከምዚ ዓይነት ሕብሪ ዘለዎ ናይ ታይፒንግ ወረቐት እዚ ብኸምዚ ኣሰርሕ ነይረ። ናብ ኢደይ ከዓ ስለ ዝነበረት ወረቐት መዓት ባኮታት እዩ ነይሩኒ። ስለዚ ምስ ረኣኽዋ ጌታቸው ትብል ሰንቢደ። ሕብራ ከዓ ከምዚኣ እያ። እሳ እዚኣ፣ እታ ሕብሪስ እዚኣ እያ። ሕጂ ኣዋ። ኣነ ሃነ፣ ሃባ እስከ ኢለ፣ ሪት ተበልኳስ ጌታቸው፣ ቅልዕ ተበልኳስ እታ ካርታ ስእሊ። ናተይ እንዲ። እወ፣ ደሓር ማእቶት ነይሩ፣ ሃባ ደሓን ኢለ፣ ሒዘያ ኣብቲ ዝሰርሓሉ ገዛ እቱ ኢለ፣ ዓጽየ በዛ ገዛ፣ ከምዚ ደለዉ እኳ ይመሲሉኒ፣ ደርግ ደሎ መሲሉኒ። ርእየ ርእይ ተበልኩዋ፣ በቃ ኣንቀጥቂጠ፣ ዋ፣ ሽዑ ከይደ ናብቲ ማእቶት እረኽቦ። ርኢኻያ ዶ ይብለኒ። እወ ርእየያ። ትፈልጦ እቲ ሰብ? እወ ፈልጦ። ንስኻ ከማን ትፈልጦ ኢኻ ብሎ። ኣነ ፈልጦ? እወ ትፈልጦ ንስኻ። መን እዩ ንሱ? እንደ ነግረካ ደሓር። ኣዎ። ካበይ ከምጺኻያ ኢለ ሽዑ። ካበይ ረኺብካያ ተልኩስ ኣብቲ ቤት ጽሕፈት ናይ ድሕንነት ኣብኡ እየ ረኺበያ ይብለኒ። ናይ ደርግ። እወ፣ ኣስራሕና፣ እወ። እቲ ኤርፎርስ ስኒ፣ ኣብ ኤርፎርስ ናይ ድሕንነት ቤት ጽሕፈት ኣሎ። ከምዚ ንሕና ሕጂ ዘሎ ናይ ገለ ናይ ገለ ኢሎም ዝገብርዎ ዘሎ። ሃገራዊ ድሕነት። እወ፣ ሃገራዊ ድሕነት፣ ከምኡ፣ ኣብ ከምኡ እየ ረኺበያ ብለኒ። ሕጂ ፈሊጥካያ እቲ ሰብ፣ እወ። መን ጌታቸው ኢሉኒ። ጌታቸው ኣነ ኢለ። እ? እወ ኣነ፣ ኣነ እዛ ካርታ እዚኣ ናተይ እያ ኢለ። ጌታቸው ከኣ ኣነ። ኮድ ናተይ ሽም እኮ እዩ ጌታቸው ኢሉ። እምቧእ። እንታይ ዓይነት ድራማ እዩ እንታ? ሕጂ ኢለዮ፣ በል፣ እዛ ወረቐት ደሓን ረኺብካያ እንዲኻ፣ እወ። ንስኻ ክትሕዛ ኢኻ፣ ፎቶኮፒ ገይረ ከኣ ኣነ ክሕዛ እየ። ግን ክትበኒ ኢኻ፣ ናብቶም ወደብቲ ኣካላት ኣብኡ ከይደ ከሪኦም እየ እብሎ ኣለኹ። ሽዑ ብኣ ኮይኑ ሰኮሎፍ ስልኪ ድውለሉ። ስማዕ ሰኮሎፍ ኢለዮ። መስመረይሲ ኣብ 84ሲ መን እዩ ነይሩ እብሎ። ይነግረኒ። እሱ እዚ ዘጥፍኣ ወረቐት። እወ። ሕጂ ምናልባት ካልኦት ሰባት ከይኮኑ ከኣ ጠርጢረ ነይረ፣ ዘጥፍዋ። ሕጂ ተወልደብርሃን እዩ ነይሩ፣ ብዓዲ ቀሺ እዩ ነይሩ ከኣ መስመርካ ብለኒ። እንታይ ኾንካ ኢኻ ብለኒ። ኣታ ሰኮሎፍ፣ ኣነ እቲ ከምዚ ዝመሰለ ካርታ ዝጸሓፍኮሲ ሓደ ተጋዳላይ ምሳይ ዝሰርሕ ረኺብዋ። ኣብ ቤት ጽሕፈቱ፣ ኣብቲ ናይ ደህንነት ቤት ጽሕፈት ረኺብዋሲ፣ "ትፈልጦ ዲኻ እዚ ሰብ እዚ?" ኢሉስ ኣቕሪቡለይ። ምስ ረኣኽዋ ከኣ ኣነ ሰንቢደ። "ኣበይ ኣላ?" ኢሉኒ። "ኣላ ምሳይ።" "በል ቀልጢፍካ ንዓ ሒዝካ ምጻእ" ብለኒ። ሕጂ ሰኮሎፍ፣ ኣብ ሽዑ ቤት ጽሕፈት ናይ በዓል ሰኮሎፍ ኣብዛ ጎረቤት እንዳ ኩዋ እዋ፣ እዋ። ዘላ ገዛ፣ ኣብኡ ነይሩ ቤት ጽሕፈቶም። ኣብኡ ሒዘሉ ከይደ ምስ ረኣያ ሰንቢዱ ከማን ሰኮሎፍ። "ቦእ፣ ናይ መጨረሻ ዕድለኛ ኢኻ" ኢሉኒ። "ጠፊኣ እያ ከም ምጥፋእ፣ ንዓኻ ከኣ ኣይነገርናካን። ኣብ ገጠር ስለ ዘጥፍኣ ግን ተረጋጊጻ ኣብ ሓመድ ክትጠፍእ እያ እምበር ከምዚ ኢላ ናብዚ ትመጽእ?" ክጽለል፣ ክጽለል፣ ክጽለል ደልዩ። "ተወልደብርሃን የጥፊእዋ" ኢሉኒ። እሞ ኣነ ናልካ ሃባ፣ ሃባ በሊኒ ሂበዮ። ንዕምክን ምሳይ ክሕዛ ኢሉኒ ንግዚኡ ሒዝዋ። ዋ ሰኮሎፍ። ተወልደብርሃን ሕጂ ብህይወት ኣሎ ድዩ? ኣሎ። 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 ተጋዳላይ እንዲ ኮይኑ። ዝኸበርኩም ተኸታተልቲ ኤኤምኤን፣ ብጻይ ተስፎም ሃብተሚካኤል ኮድ ጌታቸው ነታ ናብ ሜዳ ዝሰደዳ መዐወቲት ካርታ ን33 ነፈርቲ ኲናት ስርዓት ደርግ ናብ ሓሙኽሽቲ ዝቐየረ ስርሒት ልክዕ ኣብ ከምዚኣ ዓቐና ካርታ ስኢል ልክዕ ኣብ ከምዚኣ ዓቐን እዩ። እታ ወረቐት ዓቐናስ ከምዚኣ እያ። ጭራም ናይታ ወረቐት ዓይነታ ዋላ ሕብራ እውን ልክዕ ከምዚኣ እያ። ንሰነድ እዚኣ ሒዘያ ጸኒሐ፣ ቁራጽ ናይዚኣ ገይረ ሰዲደያ እዩ ክብለና ጸኒሑ። ዝገርም ፍጻሜ ታሪኽ እዩ ዝኸበርኩም። እታ ወረቐትሲ ልክዕ ኮፒ ናይዚኣ፣ እታ ቁራጽ ናይዚኣ ንሜዳ ከይዳ እዩ ዝብለና ዘሎ። ሕብራን ዓቐናን ልክዕ ብኸምዚኣ ድማ እታ ንሜዳ ዝኸደት ማለት እዩ። ብጣዕሚ ረዚን ታሪኽ እዩ ብጻይ ተስፎም። ከምዚ ዓይነት ሰኒድካዮ ክትጸንሕ ምኽኣልካ፣ እታ ጭራም ናይታ ወረቐት እውን ልዑል ክብሪ ዘለና ብስም ታሪኽ ማለት እዩ። እሞ እዚ ዕላል እዚ ገና ንሰማዕትና ድሕሪ ገለ እዋን ብኻልኣይ ክፋል ክንምለሶም ኢና። ሕጂ ላህመታዊ ናይቲ ፍጻሜ ታሪኽ ኢና ነዕልሎም ዘለና። ዝኸበርኩም ተኸታተልቲ ኤኤምኤን፣ እቲ ዝገርም ተስፎም ጥራሕ ዘይኮነ ተወዲቡ ነይሩ። በዓልቲ ቤቱ ወይዘሮ ለተብርሃን ሓድሽ እውን ምስኡ ላዕልን ታሕትን ትብል ነበረት። ኣብ ውዑይን ዝሑልን ኣብቲ ውዳቤታት ወረቓቕቲ ተብጽሕ ዝነበረት፣ ኣብቲ ረቂቕ ውዳበ ኣትያ ዝነበረት እያ። ዓባይ ጓሎም እውን ኤደን ሃብተሚካኤል እውን ንሳ እውን ውድብቲ ነይራ። ነንዝመጹ ሓፋሽ ውድባት ልኡኻት ኣብ ገዛ ተቐቢላ፣ እዋ፣ እንተዘይጸኒሑ ብጻይ ተስፎም ነቲ መልእኽቲ ተጽንሓሉ ዝነበረትን ስርዕቲ ዝነበረትን እያ። ኩሉ እቲ ስድራ ቤት ውድብ እዩ ነይሩ ማለት እዩ። ብጻይ ተስፎም ንሎሚ ኣብ መወዳእታ ዝሓተካ ምስ ግዜና ንሰማዕትን ተኸታተልትን ኣብ ቀጻሊ ስለ ሒዝናካ ንመጽእ፣ ንሎሚ ኣብ መወዳእታ እንታይ መልእኽቲ ብምሕላፍ ኢኻ ክትሰናበት? ምስቲ ኩሉ ረዚን ፍጻሜ ታሪኽ ናይ ምድምሳስ 33 ነፈርቲ ስርዓት ደርግ ናብ ሓሙኽሽቲ ዝቐየረ ስርዒት መዐወቲት ካርታ እውን ባዕልኻ ዝሰደድካያ፣ ምስዚ ኩሉ ድምር ፍጻሜታት እንታይ ትብሎም ንተኸታተልቲ ኤኤምኤን ኣብ መወዳእታ ንኩሉ ሓፋሽ ህዝብናን መንእሰያናን? እዋእ። ማለት እዚ ታሪኽ እዚ ናይ ሓደ ሰብ ናይ ክልተ ሰብ ዘይኮነስ ናይ መላእ ህዝቢ ኤርትራ ታሪኽ እዩ። ሓደ ሰብ ሰሪሑ ክዕወት ኣይኽእልን እዩ። ሓፋሽ ህዝቢ ኤርትራ ግን ኣብ ደገ ይኹን ኣብ ውሽጢ ይኹን ሰሪሑ ተዓዊቱ። ሕጂ ኸኣ እንታይ እዩ እቲ ዝተርፈና? እዛ ሃገር እዚኣ ከምዚ ንሰምዖ ከምዚ ንሪኦ ዘለና ብዙሕ ላዕልን ታሕትን ትብል ኣላ። ምኽንያቱ ጸላእትና በዚሖም። እዞም ሰባት እዚኣቶም ኣብ ዓለም ንዓና ክንመጽእ ዝደለየና ዋላ ሓደ ሰብ ኣይነበረን። ግን ብሓይሊ ናይ ህዝባዊ ግንባር ብደገፍ ናይ እግዚኣብሄር ኩሉ ማለት እዚ ኩሉ ህዝቢ ዝፀዓሮ ፃዕርኹም ኣየጥፋኣልኩም እየ ስለ ዝበለና ፈጣሪ ተዓዊትና ኣለና። ሕጂ ከዓ እዚ ዓወት እዚ መታን ምሉእ ኮይኑ ንክነብር ኩሉ ሰብ በእጃሙ ኣብ ቀረባ ሃሉ ኣብ ርሑቕ ኣብ ገጠር ይኹን ኣብ ወፃኢ ነዛ ሃገር እዚኣ ከም ዓይኒ ቢሌን ክሕልዋ ክኽእል ኣለዎ። እዚ ወደሓንኩም ካልእ ኣብ ካልእ መዓልቲ እንተሎ ከዓ ጣሽ ንገብር። ብጻይ ተስፎም ሃብተ ሚካኤል ኮድ ጌታቸው ብስም ኩሎም ተኸታተልቲ ኤርትሪያን ሜድያ ኔትወርክ ኣዚና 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 ኢና ነመስግነካ። ዝኸበርኩም ተኸታተልቲ ኤኤምኤን፣ ብጻይ ተስፎም ኣብ እዋን ስርዓት ደርግ ነቲ ቃልሲ ክጥዕም ነቲ ስራሕ ክጥዕም ተባሂሉ እውን ካብቶም ዕሉላት ኢሰፓ ናይ ደርግ እውን ስሩዕ ዝነበረ እዩ። ነቲ ዕላማ ንክዕወት እዩ። ደርግ ድማ ኣዝዩ ኣሚንዎ፣ ከምዚ ክትከታተልዎ ጽናሕኩም ክሳብ ውሽጡ ውሻጥኡ ነቲ ኣብቲ ቀንዲ ስራሕ ተልእኾ ናይ ደርግ ኣትዩ፣ ውሽጦም ውሻጥኦም እናፈለጠ እቲ ኩሉ ምስጢራት ድማ ናብ ሳሕል ሰዶ ነይሩ። ውፅኢት ናይዘን 33 ነፈርቲ ስርዓት ደርግ ናብ ሓሙኽሽቲ ዝቐየረ ስራሓት ድማ እሙን ኮይኑ ኣብቲ ውሽጢ ሕምብርቲ ናይተን ነፈርቲ ይውዕልን ይሰርሕን ስለ ዝነበረ እዩ፣ ከም ጉልባብ ዝጥቀመሉ ነይሩ ነቲ ናይ ኢሰፓ ስራሕ ማለት እዩ። ብዝኾነ ካብቲ ክቱር ፍቕሪ ሃገርን ሃንቀውታ ናጽነትን ከም ዝነበሮ ድማ ኣብ ታሽዑ መዓልቲ ናጽነት መዓልቲ ወዱ እውን ወሊዱ። ነቲ ወዱ እንታይ ኢልዎ? ፍሪዶም ኢልዎ። መታንቲ ታሪክ ክሓፅር እየ ባዕለይ ኩሉ ዝብለልኩም ዘለዉ። ኣዝዩ ሰፊሕ ዝተረፈና ታሪክ ኣሎ ብዛዕባ እዚ ስርሒት ምድምሳስ 33 ነፈርቲ ጸላኢ ብመዕወቲ ካርታ ሰዲዱ ዘዐወቶ ስራሕ ብጻይ ተስፎም እሱ ኣብ ዝመፅእ እዋን ድሕሪ ወርሒ ድዩ፣ ድሕሪ ክልተ ወርሒ ድዩ ሒዝናልኩም ክንመፅእ ኢና። ኣብ መብፃዕና ድማ ክንፀንዕ ኢና። መብፃዕታት ኣብዝሓልኩም ኣለኹ ግን ኣይርስዕን እየ እዚአን። በዚ ከዓ ንሕጂ ዝፀንሐ ዕላልና በዚ ንዛዝም ኣለና። ምሳኻትኩም ዝፀናሕና ብወገን ምድላዋን ምቕራብን ዮናስ ኣብርሃም ግረ ኣልፋየ፣ ምስ ሰኣልተይ ፊት ንፊተይ ዘሎ ሚካኤል ህዝቅያስ፣ ብወገን ጸጋመይ ዘሎ ሰኣላይ ድማ ሰሎሞን ደበሳይ ኢና። ክሳብ ከምሎም ብፍልይ ዝበለ ትሕዝቶ እንራኸብ ኣብዚ ዘለናዮ ሰላም ሰፎና ቅነ ንኩልና። ተኸታተልቲ ኤኤምኤን ኣዚና ኢና ነፍቅረኩም። ብሩክ ቅነ።